ሰላም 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 ሰላም፣ ከመይ ትኾኑ? ከመይ ኣለኹም? ተመሊስናኩም ከዓ ናብቲ ንቡር ዕዮ ገዛና ክንሰርሕ። ስለዚ ያ ናይ ሎማዓንቲ ጸብጻብና ክንዛረብ ሎማዓንቲ ኣሕዋት። ሎማዓንቲ እዚ ወዝ ዓብዪ ንጽበዮ ነበርና ጸብጻብ እዩ። ምክንያቱ ፌደራልስ ወላ ፌድ ወይ ከዓ ጀሮም ፓወል ንጽበዮ ኢና። እቶም ተኸታተልቲ ብዛዕባ ፋይናንስ የዛረብ ዘለኹ ኣሕዋት፣ ሕጂ ምናልባት ብዙሓት ሓደሽቲ ኣብዚ ቻነል ተሓዊስኩምና ስለ ዘለኹም thank you, by the way, thank you, thank you። ግን እዚ ኣነ ዝብሎ ሎማዓንቲ ኣዝዩ ንገሊእኩም ሓድሽ ክኸውን ይኽእል እዩ። ነቶም ፎሎው ትገብሩና ምሳና ነዊሕ ዝኸድኩም ግን ሬጉላር እዩ። ስለዚ ሎሚ ናይ CPI ዳታ ሪፖርት እዩ ነይሩ። ከም ትፅቢቱ ኣይነበረን፣ ግን እዚ ኦኬ፣ ካብ ወርሒ 3 ፌደራል ሬት ክቆርፅዎ ዝሓስብ ነበረ። ሜይቢ ክናዋሕ ይኽእል እዩ ኣሕዋት፣ ሜይቢ። ስለዚ እዛ ፍርቂ ዓመት ኣናዘር ፔይን ካይትህልወና ተስጊኣ ናይ ወለድ ወይ ከዓ ኢንተረስት ሬት። ሶ ክሳብ ሰባት ተኣኻኽብና ከምቲ ዩዥዋል ሸር ክንገብር ኢና። ሕቶታት ተሊኩም ኣብ መወዳእታ ናይዚ ዩቱብ ድሮፕ ግበሩለይ፣ ፀገም ኣይኮነን። ዋላ ብዛዕባ እቲ ዌልካም ኮርፕ እውን ሕቶታት ተሊኩም ኣሕዋት ኣብ መወዳእታ ክምልሶ ክፍትን እየ ምስ ወዳእኩ፣ ሽግር የብሉን። ግን እዚኣ ኣብ ትሕቶታትኩም እየ ኣብዚ ክምልሶ እምበር ኣብታ ዩቱብ ኣይፅዕኖን እየ፣ ምክንያቱ ኣክቹዋሊ ላይፍ እዩ ከዓ። ኦኬ፣ እስከ ወዘን። Alright, let's get it. መሰጋገሪ ናይ ኣማኑኤል ሙዚቃ ኢና ንሰሪቕና ንጥቀም ዘለና። ኣታ እዚ ግዜ ናበዩ ናበይ ገናዩ እንዳበልናስ ዓራርቦ ፀሓይ ዘይምለስ ባልሃል ናበዩ ናበይ። ኣታ እዚ ግዜ ናበዩ ናበይ ገናዩ እንዳበልናስ ዓራርቦ ፀሓይ ዘይምለስ ባልሃል ናበዩ ናበይ። ከይደቀስና ወጊሑ ከይሰጎምና ዝመሲ፣ እዚ ግዜ ሓላፊ የብሉን እዩ መላሲ። ዝሓለፈ ክስገር ናብ መጻኢ ክንበር፣ እዚ ግዜ በሪሩ ገዲፉና ይዕዘር። ሓንሳብ ክሳብ ትህሉ ኣይደገምን ትምንባር፣ ኩሉ ብግዜ ንግበር። ቀልቀሊሉ ዝነድር ምስ ደኻመ ዝጥምት፣ ሓጺር እዋን ክበርህ ሆየ ሆየ ይህወት። ካብ ልደትና እዚ ግዜ ምስ ምንባርና ዝቑጸር፣ ዓመት ዓመት ኮሊሉ ሓደ ረፍዲ ንቕበል። ግዜ እንከሎ እዚ ግዜ ንስራሓሉ ብፍቕሪ፣ ብጻዕሪ እዩ ዝፈሪ። ኣታ እዚ ግዜ ናበዩ ናበይ ገናዩ እንዳበልናስ ዓራርቦ ፀሓይ ዘይምለስ ካልኣይ ናበዩ ናበይ። ኣታ እዚ ግዜ ናበዩ ናበይ ገናዩ እንዳበልናስ ዓራርቦ ፀሓይ ዘይምለስ ካልኣይ ናበዩ ናበይ። ግን እኮ ሎሚ ትልሚ ገና ከሎ ንጽባሕ ከቅድሜና ሓሊፉ ይጎይ ኣሎ እቲ እዋን። እቲ ዝናብ ዘኒቡ ክረምቲ ክሳብ ዝስስን መበዲ ሲኑ ከይበኪ ትጻን። ሎሚ ናይ ሎሚ ንስራሕ። እቲ ሎሚ ወጊሑ እናኾነ ትማሊ ንዓመታት ስዒቡ ኣጥፊእዎ ንዓሚ። ዘለናዮ ተሪፉ ብመጻኢ ክትካእ እዚ ግዜ ሓሊፉ ገዲፍና ይውዳእ። እቲ ጽባሕ ንምንባር ብሎሚ እዩ ዝጅምር ሕጂ ናይ ሎሚ ንግበር። ኣታ እዚ ግዜ ናበዩ ናበይ ገናዩ እንዳበልናስ ዓራርቦ ፀሓይ ዘይምለስ ኣታ ናበዩ ናበይ። ኣታ እዚ ግዜ ናበዩ ናበይ ገናዩ እንዳበልናስ ዓራርቦ ፀሓይ ዘይምለስ ኣላይ ናበዩ ናበይ። ከይደቀስና ወጊሑ ከይሰጎምና ዝመሲ እዚ ግዜ ሓላፊ የብሉን እዩ መላሲ። ዝሓለፈ ክስገር ንመጻኢ ክንበር እዚ ግዜ በሪሩ ገዲፉና ይዕዘብ። ሓንሳብ ክሳብ ትህሉ ኣይደገምን ትምንባር ኩሉ ብግዜ ንግበር። ቀልቀሊሉ ዝነድር ምስ ከኻበ ዝጥምት ሓፂር እዋን ክብርህ ሆየ ሆየ ይህወት። ካብ ልደትና እዚ ግዜ ምስ ምንባርና ዝቑጸር ዓመት ዓመት ኮሊሉ ሓደ ረፍዲ ንቕበል። ግዜ እንከሎ እዚ ግዜ ንስራሓሉ ብፍቕሪ ብጻዕሪ እዩ ዝፈሪ። ዓራርቦ ፀሓይ ዘይምለስ ካልኣይ ናበዩ ናበይ። ዓራርቦ ፀሓይ ዘይምለስ ካልኣይ ናበዩ ናበይ። ዓራርቦ ፀሓይ ዘይምለስ ካልኣይ ናበዩ ናበይ። ኦኬ። ያ፣ ደስ ዝብል። Thank you, Emma, always. So, ክቡራት ኣሕዋት፣ እንቋዕ ደሓን መጻኹም ናብ ሓበሻ ኤዱኬሽን። ሎሚ ጸብጻብ ኢና ክንህብ። እቲ ጸብጻብ እቲ ሎማዓንቲ ዝወዓለ ኢኮኖሚ እንታይ ይመስል፣ ነቲ ማርኬት ቁሩብ ኣየሐጎሶን፣ ግን እንታይ ኮይኑ እዩ ማርኬትና ቁሩብ ዘይተሓጎሰ? Why stock market kind of red and then should be ሕጂ እኳ ቸክ ኣይገበርኩን ዓንተ ቡ ነይረ ቁሩብ ሬድ ነይሩ። እቶም ኢንቨስት ዝገበርኩም ቁሩብ ገንዘብ ጎዲልና ከም ኣለዋ ሎማዓንቲ ግን ክመጻ እየን፣ don't worry. So, እዚ እንታይ እዩ እቲ ቀንዲ መሰረቱ ነቲ ማርች ንብሎ ዘለና ካብ ወርሒ 3 ነቲ ኢንተረስት ክቕንስዎም ፌደራልስ ንብል ዘለና እዚ ኣዝዩ ኣሸጋሪ ዶ ኣይኮነን? ቴክኒካሊ ኣይኮነን ኣሕዋት፣ ግን ናብቲ ዳታ ክንከይድና ናብቲ ጸብጻብ እንታይ ይመስል ናብኡ ሸር ክገብረልኩም እየ። ክንከይድና ኩሉ ኣለና። ኣብ መወዳእታ ከዓ ሕቶታት ኣለና። ሓደ መንእሰይ፣ ጽቡቕ ሕቶታት ጽሒፉ ክሳብ ኣርባዕተ ሰይድልና ኣሎ ብዛዕባ ናይ ሪል ኢስቴት ካልእ ካልእ ሸር ገይረ እውን፣ ከምጽአን እየ። ግን ሕጂ ከም ኒውስ ናብታ ዜና ክንመጽእ ማለት እዩ። ካልእ ቢትኮይን፣ እንቋዕ ሓጎሰኩም ኣብ ክሪፕቶ ትዋፈሩ ማለት እዩ። ቢትኮይን ያ ኩሉ ሰብ ይዋፈር። ሆፕ፣ ያ፣ it's like federal now ኣብ USA approved ተባሂሉ ኣሎ። That's a good thing, good news ማለት እዩ። Well done. So let's see what happen. ንሱ ከዓ ያ ሙቭ ገይሩ እዩ፣ ብጣዕሚ ሃይ ኮይኑ እዩ። So future our money መጻኢ ገንዘብ ዋለት ኣብኡ እውን ክትዋፈሩ ኣብ ዝኾነ ሲ፣ you know፣ ኣብቲ እቲ ኩሉ ሻዕ ኣብ ዝተፈላለየ ንብሎ፣ ንስታት ክትጥቀምሉ ኣለኩም ማለት እዩ። ኦኬ፣ let's get ናብቲ ናህና ሎማዓንቲ ዘምጻና ቀንዲ ሪፖርት፣ ብዛዕባ እታ ሪፖርት ኢና ክንዛረብ። Okay, let me see this, if I will share, I got to make sure I'm share. All right. እዚኣ ኩሉ ሻዕ ኣሕዋት እቲ ኣነ ናይ ማርኬት ዳታ ዝጥቀመሉ እዩ። እዚ እቲ ቀንዲ ኣነ ዝጥቀመሉ። ሎማዓንቲ ዕለት ጃንዋሪ ዕለት 11 እዩ። ትማሊ ከም ወይ ዝበልና ሂስትሪ ደይ እዩ። ናይ ቢትኮይን ናብ ያ ብዙሓት ካምፓኒታት ኣብ ኣሜሪካ ከም ተቐበሎ ከምኡ መንግስቲ ኣሜሪካ ማለት እዩ ወዝግዳይ። ሶ ሎሚ እንታይ እዩ ነይሩ? ብጠቕላላ እዚአን ዳታ እዚአን ኢና ክንዛረብ። እዚ እንታይ ማለት እዩ ኣሕዋት? እቶም ነዚ ቻነል ሓደሽቲ ዝኾንኩም ኣብዚኣ ክጅምር እየ። መጀመርያ ኢኒሻል ጆብለስ ክሌምስ ማለት እንታይ እዩ? ሶ እዚ ትፅቢቶም ራእይዎ። ኣብ ዝሓለፈ ወርሒ እዚኣ ቁርብ ተሓዊሳ ኣላታ 223፣ I don't know why, what is this? 223,000 ሰባት ካብ ስራሕ እንታይ ኮይኖም ጠጠው ኢሎም ኣብታ ዝሓለፈት ወርሒ ማለት እዩ። ሶ 223,000 ሰባት ትፅቢቶም እንታይ ነይሩ? ትፅቢቶም ኣብዚ ወርሒ እዚ ናይ ዲሰምበር ኢና ንዛረብ ዘለና። ናይ ዲሰምበር ክሳብ ክንደይ ይኸውን? ክሳብ 210,000 ይኸውን። ሰባት ከዓ እንታይ ክኾኑ ነይርዎም? ካብ ስራሕ ጠጠው ክብሉ ትፅቢት ነይሩ። ኮይኑ ግን 202,000 ጥራሕ እዮም ካብ ስራሕ ጠጠው ኢሎም። ስራሕ ኣልቦነት ዝኾኑ ኣንኤምፕሎይመንት ዝኾኑ ዘለዉ እዮም ሰባት። እዚ ንማርኬት ነቲ ዕዳጋ ፅቡቕ ዶ ንዝብል ማርኬት ብዙሕ ሰብ ራእይዎ። ትፅቢቶም 210 ኣብ ገዛ ክውዕል እዩ፣ ስራሕ ዘይብሉ ክኸውን እዩ ማለት ሲ ካብ ስራሕ ሲ ጠጠው ክብል እዩ። ናብ ያ ፌደራል ድዩ ናብ ካልእ ሓገዛት ከመልክት እዩ ማለት እዩ። ሶ እዚ ቁፅሪ እዚ ንፌደራልስ ነዞም 210 ወይ ከዓ እዚ ቁፅሪ እዚ 202 ዘሎ ብዙሕ ናምበር እንድሕር ኮይኑ እንታይ እዮም ዝርእይዎ ነዚ? ብዙሕ ሰብ ካብ ስራሕ ጠጠው ኢሉ። ሶ ብዙሕ ሰብ ካብ ስራሕ ጠጠው እንተኢሉ ብዙሕ ሰብ ገንዘብ ክስእን እዩ። ገንዘብ እንተስኢኑ ከይዱ ኣብ ዕዳጋ ወይ ከዓ ኣብ ማርኬት ነገራት ኣይገዝእን እዩ። ስለዚ ከይዱ ኣብ ዕዳጋ ወይ ከዓ ኣብ ማርኬት ነገራት እንተዘይገዚኡ ከዓ እቲ ዝቕባበ ወይ ከዓ እቲ ንኩሉ ስቃይ ኮይኑና ዘሎ ኣብዚ almost 30 ዓመት ሒዝና ዘለና ኣብ 3 ዓመት the whole in the world, in Europe, everywhere እንታይ ክኾን ኣሎ? ሰብ ዕዳጋ እንተዘይገዚኡ ዝገዝኦ እቲ ኣቕሓ ዝገዝኦ ክስእን እዩ። እቲ ኣቕሓ ዝገዝኦ ምስ ሰኣነ ከዓ እቶም ሸየጢ ኣውሒዶም ዋጋ ክሸጥዎ እዮም። ስለዚ ኣውሒዶም ዋጋ ምስ ሸጥዎ ከዓ እንታይ ክኸውን እዩ? ሽዑ ዲፍሌሽን ወይ ከዓ ዲስኢንፍሌሽን ይረአ። ዲፍሌሽን ዘይኮነ ዲስኢንፍሌሽን ይረአ፣ ይጎድል ማለት እዩ። ስለዚ ሕጉሳት ድዮም 202,000 ጥራይ ዓዲ ውዕል ምዃኖም? ሕጉሳት ኣይኮኑን። ፌደራልስ ሕጉሳት ኣይኮኑን። ብዙሕ ሰብ ዓዲ ክውዕል ይደልይዎ ኣለዉ። ምንስ ነቲ ከም ወይ ዝበልና ነቲ ዝቕባበ ነቲ ፕራይስ ሃይ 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 ዝኾን ዘሎ ኮንትሮል ንክገብርዎ። ከመይ እያ እታ ሰንሰለት ክደግማ ኣይገየን። ብዙሕ ሰብ እንድሕር ዓዲ ውዒሉ እቲ ብዙሕ ሰብ ከይዱ ኣብ ዕዳጋ ስፐንድ ዝገብሮ ዝገዝኦ ዝነበረ ማቴርያል በል ኩሉ በል ኣይገዝእን። ስለዚ ንሱ ሰብ እንተዘይገዚኡ እቲ ሸያጣይ ገዛኢ እንተዘይመፂዎ ክወዳደር ክብል ነቲ ዝሸጦ ነበረ ብክሩብ ብ5 ቅርሺ ዝሸጦ እንተነይሩ ናብ 4 ቅርሺ የውርዶ። ምክንያቱ ሞር ጠለብ ንክገብር ፕራይስ ዳውን ትብሎ እቲ ዲማንድ ኤንድ ሳፕላይ ብዛዕባኡ ብዝሓለፈ ቻነላት ኩሉ ምሂርና ኢና። ሶ ብ4 ቅርሺ እንድሕር ዳውን ገይርዋ ሰብ ገለ ክመፅኡ እዮም። እታ ዳውን ምግባር ካብ 5 ቅርሺ ናብ 4 ከዓ እንታይ ዓብዪ ለውጢ ናይ ኢንፍሌሽን ናይ ዝቕባብ እያ። ሶ ሪፖርት ናይ ጆብለስ ክሌም was not good according federals። ንማርኬት ንቁጠባ ግን እቲ ኦኬ ግን we don't want that now። ኣብ ፅቡቅ እዮም ደልይዎ። ካልእ CPI ኮንሱመር ፕራይስ ኢንደክስ ማለት እዩ። ንሕና ከድና ኣብ ዕዳጋ ሸሚትና ሸማሚትና ነምፅኦ ንካረዮ ገዛ መኪና ንገዝኣ ድዩ ኩሉ ማለት እዩ። CPI ናይ ወርሒ 12 ትፅቢቶም ራእይዎ ትፅቢቶም ክንደይ ነይሩ? 0.2 ነይሩ ግን 0.3 መፂኡ። ፅቡቅ ዶ? ዋጋታት ንብረት ሲ ብ0.2 ጥራይ ክውስኽ እዩ ኣብዛ ወርሒ። ብ0.2 ጥራይ ሲ ነገራት ቴሌፎን ኬድካ እንድሕር ትገዝኣ ኮንካ ኣብ ወርሒ ዲሰምበር ኣብ ወርሒ 12ስ 0.2% ወይ ከዓ ካብ 100 ክትውስኽ እያ ዝብል ግምት ነይሩ። ስለዚ እንተወሲኻ 0.2 ደሓን እዩ ወይ ከዓ ካብ 0.2 እንድሕር ወሲኻ ወይ እንተዘይወሲኻ ወይ ኔጌቲቭ እንተኮይና ነቲ ማርኬት የረጋግኦ ኣሎ ነቲ ኢንፍሌሽን ነቲ ዝቕባበ ዝብልና ኮይና ግን ዝያዳ መፅያ 0.3 ዓባይ ነገር ድያ ኣይኮነትን ግን ፅብቕቲ ብልጫ ኣይኮነትን። ኦኬ ሶ ኦቨርኦል ናይ ወርሒ 12 ነገራትና ብ0.3 ወሲኹ ይብለና ኣሎ። ኮር CPI ማለት ብዘይካ ነዳድን መግብን እዩ ማለት እዩ። ነዳድን መግብን ኩሉ ሻዕ ኣፕ ኤንድ ዳውን ኣሎ። ሕጂ ትሪእዎ ኹም ነዳዲ ብዝሓለፈ 4 ቅርሽን ገለን ነይሩ። ሕጂ ከዓ ንሓንቲ ጋሎን ማለት እዩ 2 ቅርሽን 99 ገለ መለሎ ማለት እዩ። ሶ ብዘይካ መግቢ፣ መግቢ ከዓ ኣፕ ኤንድ ዳውን፣ ብዘይካ መግብን ነዳድን ትፅቢቶም 0.3 ነገራት ክውስኽ ኢሎም ኮይኑ ከዓ 0.3 ጥራይ ወሲኹ። እዚኣ ጥራሕ ሓንቲ ፅብቕቲ ረኺቦም። ካብቲ ዝገመትዎ፣ እዚ ኢኮኖሚስት እዮም እዚኦም። ባይ ዘ ወይ ብኢኮኖሚስት ሰርቨይ ኢኻ ትገብር። ሰርቨይ ከይዶም ይሓቲቶም፣ ሰርቨይ ትመልእ እሞ ኣብ ቢዝነሳት ከይዶም ዘሰርሕዎ ስራሕ እዩ። ስለዚ እዚኣ ፅብቕቲ፣ እዚኣ ግን not good። ካልእ CPI year to year፣ ሓፈሻዊ ኣብዚ ዓመት ካብ ወርሒ 12 ዝሓለፈ ዓመት 2022 ክሳብ ወርሒ 12 2023 ነገራትና ጠቕላላ ኩሉ ነገራትና ክንደይ ወሲኹ ኣሎ? 3.4 ጥራይ ወሲኹ። ትፅቢቶም 3.2 ነይሩ፣ ግን ኮይኑ ናብ 3.4 መፂኡ ማለት እዩ። Wasn't happy። እዚኣ ከዓ ሕጉሳት ኣይኮኑን ማለት እዩ። So እዚ ነገራት ኩሉ ሕጂ እንታይ ዓይነት ብዘለኹ ኣሕዋት፣ እቲ ብዛዕባ ኢንፍሌሽን እንታይ ወይ ከዓ ዝቕባበ እንታይ እዩ ንዝብል ናይ በይኑ ቪድዮ ገይረ ኣለኹ። ኣብቲ ቻነል ከይድኩም ነዚ ክትመሃሩ ትደልዩ ብጥብቂ ተምሃርዎ። It's very important። በዚ ኢና ንቕለስ ኣሕዋት። ንሕና ንግዛእ፣ ንዓድግ ኣይንዓድግ፣ ገዛ ድዩ መኪና ድዩ ካልእ ድዩ ካልእ ድዩ፣ እዚ እዩ ናህና መተላል። ዋላ ኢንቨስት ክንገብር፣ ኢንቨስተር እንድሕር ኮና ኢንቨስት ክንገብር፣ ነዚ እንድሕር ዘይትፈልጥ ኮንካ ኢንቨስተር ምዃን ኣትርፎ። Must know this። እዚ በቃ እቲ ቤዚክ መሰረት እዩ። በዚ ኢኻ ዝቕለስ ማርኬት። ንሕና ዓመታት ትኸዶ ንትምህርቲ ብዛዕባ ፋይናንስ ተፅንዖ፣ እዚ ኮንሰፕት እዚ ክትሕዞ ኣለካ። ኣገዳሲ ነቲ ማርኬት ዝቕልሶ ነገር እዩ። እንታይ እያ ትኸውን እዚኣ? እዚኣ ሃይ እንድሕር ኮይና ንዓኣ መጉደሊ ይጥቀሙ ማለት እዩ። So core CPI ዓመት ሙሉእ ከዓ ናይ ዓመት ካብ ዝሓለፈ ወርሒ ናይ 2022 ወርሒ 12 ክሳብ ሕጂ ከዓ 3.8 ይፅበዩ ነይሮም፣ 3.9። It's okay። ፅቡቕ ሪፖርት ድዩ ንዝብል ሕቶ ደስ በለ፣ ፅቡቕ ሪፖርት ኣይኮነን፣ ግን it's not bad ኣይኮነን፣ ሕማቕ ሪፖርት ከዓ ኣይኮነን። ምክንያቱ ዲሰምበር ማለት ሃይ ናይ ቫልዩ ናይ ሆሊዳያት ናይ ገለገለ ሜይቢ ፕራይሳት ተወሲኹ ክኸውን ይኽእል እዩ። ነገራት ከምኡ ኢልካ እውን ክትሓልፎ ትኽእል ኢኻ። ሞር ስፐንዲንግ ዝነበሮ ግዜ ክሳብ ዝኾነ ማለት እዩ። So ናበይ ዝኸይድ ዘለኹም፣ ነዚታት ሪፖርት ሪኦም እዮም ንሳቶም እዚኣ ትሪእዋ ዘለኹም እዚኣ CPI year to year ዳት 3.4 ዘላ ንሶም ትፅቢቶም ናብ ከባቢ 2%። ናይ ግድን እዩ ነገራትና ኣብ ዓመት 2%፣ ካብ 2 ስጋብ 3% እንዳወሰኸ ክኸይድ፣ እሱ ኣፕሪሺየት እንዳገበረ ክኸይድ ናይ ግድን እዩ። እዚ ንምንታይ? ማርኬት ይኸይድ ኣሎ ትብሎ ማለት እዩ። ማርኬት ይዓቢ ኣሎ ትብሎ። እቲ GDP ዝመፅእ ካብኡ እዩ። እቲ ግሮው ዝገብር ኣሎ ማርኬት። So the long ንሱ ግሮው እንዳገበረ እንድሕር ኣብ ዓመት ካብ 2 ናብ 3 ኖርማል ኔቸር ክሳብ ዝኾነ ከምኡ እንዳዓበየ እንድሕር ከይዱ ነገራትና ማርኬትና ፅቡቕ ኣሎ። ቁጠባ ይዓቢ ኣሎ። ዓለማዊ ድዩ ዋላ ናይ USA? እዚ ዳታ እዚ ናይ USA ጥራሕ እየ ዝዛረብ ዘለኹ ኣሕዋት። ኣነ ኩሉ ሻዕ ዝህቦ ዳታ ናይ USA ተመርኪሰ እየ ዝዛረብ ዘለኹ። ስለዚ wasn't good, was okay። So ናብ እቲ ቀንዲ ሓደ ብሓደ ክንኣቱ ኢና። ቅድሚ ናብ ምእታወይ ፅባሕ ከዓ ኣለሃና PPI ትብል፣ እዚ ኣገዳሲት እያ። PPI ከዓ እተን ዘፍርያ ኣሕዋት፣ ለሰይ ሲምፕል ኩሉ ሻዕ ዝወስዳ እንቃቑሖ፣ እንቃቑሖ ተፍሪ ካምፓኒ ዋጋ እንድሕር፣ እታ እንቃቑሖ ተፍሪ ካምፓኒ ዋጋ እንድሕር ወሲኻትላ፣ እታ ዋጋ ለሰይ እታ እንቃቑሖ ተፍሪ ካምፓኒ ንሓንቲ ተዓሸገት ባኮ ቅርሺ ትወስኸላ ንበሎ። እታ ቅርሺ ናብ ወልማርት ናብቲ በዓል ድኳን ምስ ከደት ተወሲኻላ። እቲ በዓል ድኳን ክንደይ ክገብራ እዩ? ቅርሽን 50 ገይሩ ናብቲ ካስትመር ከሕልፋ እዩ፣ ናብቲ ኮንሱመርስ ናባና። ስለዚ እታ እንቃቑሖ እታ ቅርሺ ተወሰኸታ በቲ ፋክተሪ፣ በቲ PPI፣ ፕሮዲውሰር ፕራይስ ኢንደክስ ማለት እዩ፣ እቶም ዘፍርዩ ቅርሺ እንድሕር ተወሲኻታ፣ እቲ ገዛኢ፣ እቲ በዓል ስቶር ወናኒ ካብኣ ብቅርሺ ተገዚኣ ሞር መፂኣቶ ኣላ። ናብ ካስትመር ከሕልፈ ከሎ ከዓ ንሱ ከዓ 50 ሳንቲም ክውስኸላ እዩ። So on average ክንደይ ፕሮፊት ማለት እዩ? On average 50 60% whatever። ካስትመር እቲ ገዛኢ ከዓ ክንደይ ክኸውን እዩ? ቅርሽን 50። ኣብ ራእይ ፋይናሊ ኣባና ክወድቅ ከሎስ ቅርሽን 50 ኮይና ትመፅእ። So ንሳ ኢንፍሌሽን ፈጢራ ኣላ። እታ ዝቕባበ ትፈጥር ዘላ ንሳ እያ። So ንፅበዮ ዘለና ነገራትና 0.1% ጥራሕ እዩ ክውስኽ ይብልና ኣሎ። ኣብ ዝሓለፈ ወርሒ 0.0 ነይሩ። So እዚኣ ካብታ 0.1 ወይ ኔጌቲቭ እንተመፅያ ወይ ገለ እንተመፅያ ኣሸናይ ፅባሕ ማርኬት ክትርእዩ ኢኹም። ስለዚ ተስፋ ኣለና። ወይ ከምኣ ወይ ካብኣ ንታሕቲ ተመፅያ ሰናይ። ንሕና ኣብ ዝመፅእ ሪፖርት ናይ CPI ናይ ወርሒ 1፣ ስለዚ እዚ ነገራት ተዘይወሲኹ that means ነገራትና ደሓን ክኸውን እዩ ማለት እዩ። So እዚኣ ንምባል ናብቲ ዳታ ክመፅእ፣ ናብቲ ፀብፃብ ማለት እዩ። ሓደ ብሓደ እንታይ እንታይ እዩ ነዚ ዝፀልዎ ንዝብል ሕቶ ኣብዚ ኣለሃኒ። ቸክ ክገብር። Am I, yes, perfect, I'm in there. So እዚ ኩሉ ሻዕ እዚ ናይ CPI ኢንፎ ካብቲ BLS፣ ካብቲ ናይ ጋቨርንመንት ዳታ ዝመፅእ እዩ ኣሕዋት። ናብዚኣ ትሕሸኒ፣ ናብዚኣ ክመፅእ፣ መጀመርያ ኣብዚኣ ክንመፅእ። So ራእይዋ እዚኣ። Where is my pen at? Okay, come on, do it this. ማርክኣፕ። ሶ እዚኣ እታ ሪፖርት እያ ንህትልኩም ትሪእዋ ኣለኹም ናበይ እንዳኸደ እዩ ከይዱ ማለት እዩ። ኩሉ ሻዕ እቲ ናህና CPI እንዳተሓተ ኣብዚ እዩ ነይሩ፣ ሃይ እዩ ነይሩ፣ ብጣዕሚ ሃይ ኢና ነርና። ሕጂ ግን ኮይኑ እንዳወረደ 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 ኢና ንወርድ ዘለና። Like straight forward it's down almost። ኣብዚ ከባቢ ጁን ክንደይ ነይሩ መሰልኩም? 9.1% ነይሩ። ሕጂ ንዛረብ ዘለና ሕና ከዓ 3.4% ኢና ንዛረብ ዘለና። Last month was 3.1 ማለት እዩ። So it was good, like technically. Which one is this? Is all alliance, it's all items less than food and energy። ብዘይካ እዛ ቀያሕ፣ ብዘይካ food and energy እያ፣ እቲያ ኮር እያ ማለት እዩ። እዚኣ ከዓ እቲ all ማለት እዩ CPI። ኦኬ፣ ሶ እዚኣ እንዳመፀት መፅያ ዳውን ኮይና፣ ኣብዚ ጁን ዳውን ነይራ፣ ደን ሽዑ ቁሩብ ሃይ ከይዳ፣ ቁሩብ ሃይ ከይዳ፣ ዳውን ኮይና፣ ዳውን ኮይና። So technically things are getting down። ሶ ነገራትና ዳውን እዩ ዘሎ። ካብ ሕጂ ንሕና ንሽጎሮ ነገር ኣይክህሉን እዩ ማለት እዩ። ሶ ናብቲ ሞር ዳታ ክመፅእ። Come on. Okay, thank you. All right. Technically, this is the most important. I hope ትርእይዎ ትህሉ ተስፋ ይገብር እየ። ከም ወያ ዝበልናዮ ኩሉ ኣይተምስ 0.3 ጥራሕ ይወሲኹ ዝወርሒ እዚ ኢልናዮ። ኣየና እቲ ቀንዲ እቲ መሰረቱ? ንኣብነት ኩሉ መግቢ ዓይነት እዚ ናቱ እዩ። ኣብ ክንደይ 100% እንዲ ዝመፅእ እዚ ክለያ ነዛ CPI ዝበልናዮ፣ ነዛ 3.4% ናይ ወርሒ ምልእ ዝበልናዮ 100% ኩሉ ኣይተምስ እዚ በዚ እቲ ሎድ ዘለዎ በዚ ይፀዓን። ንኣብነት ምግቢ 13% ኣለዎ፣ 13% ኣለዎ። ነዚ 100% ንኸውን 13% እንድሕር ተፅዕኖ ናይ መግቢ ኣሎ ኮይኑ፣ መግቢ ከዓ ኣፕ ኤንድ ዳውን ኢና ዝኸውን ዘለና። መግብና ጀነራል መግብና ክንደይ ወሲኹ? 0.2 ወሲኹ ጀነራል ኩሉ ማለት እዩ። እዚ food in the house, food in the something ዝበሃል ኣሎ፣ ኩሉ ይፈላለ እዩ። We don't have to detail ኣየድልየኩምን። ኢነርጂ ሎዳ ክንደይ ትገብር? ኣብ ናይ CPI ዳታ ክትከይድ ከላ ካብተን 100% 6.7። ኣብ ኢነርጂ ንባዕሉ ክንደይ ኣድገሩ? 0.4። ራእይዎ፣ ዝሓለፈ ወርሒ ኔጌቲቭ 2.3 ነይሩ ናይ ኦክቶበር፣ ሕጂ ግን 0.4። That's why our CPI data is 3.4። እቲ ናይ መግብን ናይ ኢነርጂን ኩሉ ሻዕ እንታይ እዩ? ሃይ እዩ። መግቢ እኳ the same እያ ነይራ፣ ሕጂ ግን the same ኣላ። ኣብ ኢነርጂ ግን ኔጌቲቭ 2.3 ምንባር ማለት እሞ ከዓ 6.7 ዘለዋ ዳታ ወይ ከዓ ሎድ ትገብር እንድሕር ኮይና ዓብዪ ለውጢ ምፅእ ኣላ እዚኣ። ስለዚ that's the problem። ዲሰምበር ከዓ ሃት ምዃኑ ኩልኩም ትፈልጥዎም። ስለዚ let me say this፣ ኢነርጂ ካልእ ኣሎን all items። Okay, let me cut this. These things are little ደቀይ ወሲዶም ለይታ ሓንቲ ኣሽሙሲ። Done. Save the file. Cancel. All right, let me do this. So energy ርኢና ኢና። ናይ ኤና ደሊ ዘለኹ መሲልኩም all items less than food and energy ርኢና ኢና። ኣብዚ እየ ክመፅእ ደልየ ዘለኹ። መጀመርያ ንህለኩም used car and trucks፣ እቲ ምስ ነብስና ዝካየድ ማለት እዩ። ክሳብ 2.5 ፅዕነት ኣለዎ። Used car and trucks ረኣይዎ። That was unexpected ኣሕዋት። ትሪኦ ኣለኹም ኔጌቲቭ 0.8 ነበረ መኪና ናይ ካልኣይ ሰከንድ ሃንድ መኪና ወይ ከዓ like ትራክሲ ኔጌቲቭ ነይሩ። ፕራይስ ጎዲለን ንብል ነርና ኢና ኣብ ዝሓለፈ ሪፖርት ከምፅእ ከለኹ። ሕጂ ግን ረኣይዎ፣ this is bad, this is 1.6 ኣድ ገይረን ወሲኸን። That's not good. This is even though ሎድ እንተገበሮ ን2.5 ግን still it's not good። መካይን ከቢረን ራዮ። ኮሞዲቲስ ንባዕሉ ሜዲካል ኬር ኮሞዲቲስ ራዮ፣ ብታ ትሕቲኣ ዘለዋ ሜዲካል ኬር ኮሞዲቲስ ንባዕሉ ራዮ፣ 0.4 ነይሩ 0.5 መፅዩ። So the most important shelters ክኸይድ ኣሕዋት። ሸልተርስ ክንደይ ሒዙ ኣሎ ራእይዎ፣ 35% ሸልተር እንድሕር ምንባር ማለት እዩ፣ ናይ ገዛ ክራይ ካልእ ካልእ 35% ተፅዕኖ ኣለዎ። 35% ተፅዕኖ እንድሕር ኣለዎ ሸልተርስ ራእይዎ። Think that ኣብ ዝሓለፈ ወርሒ 0.4 ነይሩ፣ ሕጂ 0.5። ኣነ ካረ እየ ዘለኹ ገዛ ክራይ ክሓስረለ እየ ዝብል ሰብ እንድሕር ኣልዩ ራእይዎ፣ ይውስኽ ጥራሕ እዩ ዘሎ ገዛ ክራይ። So ይውስኽ ጥራሕ እዩ ዘሎ። So ገዛ ክራይ ብጣዕሚ ይውስኽ ጥራሕ እዩ ዘሎ። So you, okay, let me do this again. ደቀይ እንደማ ኣቢሎም ለይ እቲ፣ ኦኬ፣ ኖቨምበር እያ። ፅቡቅ ኣለኹ። እቲ ዳታ ተጋጊኻ ኣይኮን ኢለ እሞ ፅቡቅ ኣለኹም። So 0.4 year to year total in general ከዓ ናይ ዓመት ከዓ 0.5 ወሲኹ። That's not good ኣሕዋት። 0.5 ንስኻ 0.5 ኣብ ዓመት ወሲኹ ኣሎ ሕጂ so far ንብል ኣለና። ካብ ወርሒ 12 ዝሓለፈ 2022 ክሳብ እዚ ሕጂ ዝሓለፈ ዓመት ማለት እዩ። 0.5 ፐርሰንት እንድሕር ይውስኽ ኣልዩ ክንደይ እዩ ነይሩ እዚ? Almost 7፣ 8፣ 9 ፐርሰንት እዩ ነይሩ። So ኣይሓሰረን፣ ጠቕላላ ኣይጎደለን። እቲ ማርኬትና ነቲ ግዝኡ ገዛ ክንገዝእ ኣለና፣ like you know housing the best ንዝብል ሕቶ እዚ እዩ ራዩ። That's the problem. This is shelter. Shelter is shelter, shelter, shelter always is a problem. ካልእ ትራንስፖርት ሰርቪስስ ንህለኩም ናይ ትራንስፖርት even the 6.1 ዳ ሃልዎ እምበር like 0.1 over 1.1 ወሲኹ ኣብ ደማነ እዚኣ። So total ግን 12 months 0.1, it's okay, it's not bad. So in detail እንድሕር ክኽየድ ደልዩ እዚ እዩ፣ ግን እዚ ይኮነ እቲ ቀንዲ ንሕና ዘድልየና። So ንሕና እቲ መጀመርያ መካይን ከቢረን ሕጂ ብሰዓት እዚ ማለት እዩ። እንደገና ገዛ ኸራይ ከዓ ከቢሩ ተመሊሱ፣ ሸልተርስ ከዓ ኣይሓሰረን፣ almost ከቢሩ ኣሎ ማለት ኢና ንዛረብ ዘለና። So እንድሕር ሪኢኹሞ ኩሉ in general like 0.4 ነይሩ፣ 0.3፣ 0.4 and then 0.5 ማለት እዩ። So I hope this is not year by year my writing. December እያ እዚኣ ናይ ዓመት እያ እዚኣ ፀብፃብ ኣብዚኣ ዘላ the whole years ኣሕዋት፣ the whole years ማለት እያ። The whole years. So shelters, my bad, ካልእ explain ገይረ ኣይመስልን። እዚ ንህለኩም the whole years shelters ገዛ ኸራይና ኣብ ዓመት 6.2 percent. Did I say something? Yes, 6.2 percent. 6.2 percent the whole in 12 months ወሲኹ። 6.2 ፐርሰንት ክውስኽ ማለት almost ንስኻ ኣብ ኢንቨስት እንድሕር ተዋፊርካ 6.2 ፐርሰንት ወይ ከዓ 7 እንድሕር ረኺብካ መዓት ገንዘብ እዩ። So it's not good time to rent ማለት እዩ። ፅቡቅ ኣይኮነን ዘሎ። ሕጂ ንምንታይ እዚ ረንት እንድሕር ከቢሩ ንብሎ ኣሊና? እቲ ማርኬት ነቲ ከም ብዙሓት ኣለኹም ነቲ ሪል ኤስቴት ክሓስር እዩ ከብል እዩ ከምዚ ክኸይድ እዩ። So it's not shown እዩ። Report data says no. So በየናይ መልክዕ እሞ ክሓስር? ኣይሓስርን እዩ። ስለዚ ክሓስር ዝበሃል ኣይክእልን እዩ። በዛ ንሪኣ ዘለና still high እዩ ዘሎ፣ ይውስኹ እዮም ዘሎ፣ ላንድሎርድስ ይውስኹ ኣሎ። 6.2 in 12 months፣ 6.2 ኣብ ዓመት። ኣብ ዓመት ንስኻሲ እንድሕር 2000 ትኸፍል ነርካ 6.2 ናታ ፐርሰንት on average ክውስኸካ ኣለዎ ማለት እዩ። So far 8 point ገለ ነይሩ፣ 9 point ገለ ነይሩ። So you guys as ሓበሻ ኩሉ ሻዕ ናተይ ኣብዚኣ ሪኮመንደሽን ገብራ ቅድሚ ምዕፃወይ ናይዚኣ ሪፖርት እዚኣ like look በቃ look እንድሕር if you can approve ክትከውን ትኽእል እንድሕር ኮንካ ገዛኻ ንእሽተይ ትበሃል ገዛ እንድሕር ገዚእካ you are freedom, you have a freedom, you have a free life. So ኣይውስኽን እዩ ንሱ like ወለድ እንዳወሰኸ ክኸይድ ዘይክእል ነገራት እዩ። ሓንሳብ እንድሕር ላክ ጌርካዮ ብኢንተረስት ሬት 3.6፣ 3.5 ዋላ 5፣ 6፣ 5 ፐርሰንት እንድሕር ጌርካዮ ድሕሸካ ዋላ ኣብ ዓመት 6 ፐርሰንት ራዩ። ኣብ ዓመት ረንትኻ 6 ፐርሰንት እንዳኸበረ ይኸብር ኣሎ ብሰዓት እዚ ኣብ 3 ዓመት 4 ዓመት ብኢንተረስትኻ 6 ፐርሰንት እንድሕር ሓንሳብ ላክ ጌርካዮ ድሕሸካ ዋላ እንታይ? Just think about it. So ክንገብሮ እንዳኸኣልና ክንገዝኦ እንዳኸኣልና ገሊእና ክሓስር እንዳበልና ንፅመም ሰባት ወይ ከዓ ኮፍ ንብል ሰባት ኣለና። ስለዚ as ልሙድ ከምዚ ንሪኦ ዘለና ቀዳም ቀዳም ንሕልፎ ምስ ኣቶ ካሕሳይ ፎሎው ክትገብሩ ደስ ይብለኒ። So in general this all ኣብዚኣ ክርኢ ከለኹ used car and then shelter ዘገድሰና ንዓና ብዛዕባ ፉድ ኩሉ like ኩሉ ይውስኽ ጥራሕ እዩ ዘሎ። ግን overall ክንሪኦ ከለና 3.4 ፐርሰንት ጥራሕ ይወሲኹ ዘሎ ማለት እዩ። Okay, alright. እዚኣ ናይ ወደይ ኣይፓድ እንድያ፣ ከመይ ከም ትጥቀም I don't know። ናተይ ኣባላሽዮምለይ ማይ ኣትዮማ እዚ having hard time. So እዚ in detail ክትከዶ እንድሕር ደሊኻ ኩሉ እንታይ ዓይነት እቲ ፉድ ዝበሃል እዩ። So we don't need this, it's not necessary. Yeah, ኩሉ ሻዕ every month ዘምፃ ሪፖርት እያ እዚኣ ኣሕዋት። I think so that is all in the report sides. So እዚኣ እታ ዝረኣኹማ እያ ማለት እዩ። እንድሕር ኩሉ ሓፈሻዊ in general ኮይናዮ እዚ ንህለካ adjusted 12 months እዚአን እየን። ኣብዚኣ ሲምፕል ናይ ዲሰምበር ሪፖርት ከዓ እዚአን እየን። So ኩለን እንድሕር ኮለ all items 3.4 ወሲኹ ኣሎ ማለት እዩ። ከም ወይ ዝበልናዮ እንድሕር like new cars and used cars እዚኣ እንተሪኢናያ it's still negative, negative 1.3 ኣሎ። But ኣብዚ ወርሒ እዚ ግን ሃይ ኮይኑ ማለት እዩ። Okay, who's like ራእይዋ 9.7 ወሲኻ ዘላ መን እያ? Like transportation service ኣሕዋት፣ transportation service 9.7% ወሲኹ ኣሎ። This is hard, this is hard. Okay, 6.2 shelter እያ። 5.3 ወሲኹ ዘሎ እውን service less than energy እዩ ማለት እዩ። መን ኣሎ high ዝወሰኸ? እስኪ let's see, let's find out. Very good. Negative 14.7 እዚ the fuel oils ማለት እዩ። Very perfect, I like it. Negative 13 ዘለኻ this is quite well, yeah, utilities, pipeline, gas service ፅብቕቲ። Okay, so this is the most report. This is why CPA, CPI, sorry, not CPA, CPI በዚ እዩ ዝኸይድ፣ በዚ እዩ ዝኸይድ። ነዚ ኮንትሮል ንምግባር እዮም interest rate high እንዳገበሩ ዝውስኹልና ዘለዉ ወይ ከዓ ርእስና ሒሞምና ዘለዉ ኣሕዋት። So beside that ነዚ ሲ እንታይ ፅልዋ ከምፃልና እዩ ንዝብል ሕቶ ናብቲያ ናይ federals ክንኣቱ ኢና ሕጂ። ክንደይ ትፅቢትና ኣብ ዝሓለፈ ወርሒ እንታይ እዩ ነይሩ ትፅቢትና? ካብ March ጀሚሮም ነቲ high ገይሮሞ ዘለዉ interest ናይ Fed's fund rate ክቆርፅዎ እዮም ዝብል ትፅቢት ነይሩና። ግን ክቆርፅዎ ደም ኣይቆርፅዋን let's find out ብሓደ ኢና ክንሪኣ ማለት እዩ። Okay, CME Fed Tools ማለት እዩ ክንሪኣ ኢና። ድሕሪ 19 መዓልቲ ኣለዎም። It doesn't mean ንሳ መወዳእታ ናይዚ ወርሒ እዚ ማለት እዩ። ሽዑ ምንም ኣይቅየርን እዩ። 5.25 ኣብቲ 5.50 ኣሎ። So ትፅቢት የብልናን ኣብዚ መወዳእታ እዚ ወርሒ እዚ ኣይቆርፅዎን እዮም ኣይውስኹን እዮም። ከም ተዘላታ ክትከይዳ still እታ ንሳቀያ ዘለና ሕጂ ከተርክበና እያ ክንሳቀ ኢና ማለት እታ ዘላ interests ኣይትጎድልን እያ still። So ትፅቢትና March ምቁራፅ ክጅምሩ እዮም ወይ ከዓ cut ክጅምሩ እዮም። Alright, here you go. ራእይዎ 71% ኣላ እዚኣ ዳታ እዚኣ። ግን ኣሕዋት ፅባሕ ንጎ ክትቅየር ትኽእል እያ ገለ ነገር እንድሕር መፂኣ market። እዚኣ ክንደይ ነይራ? ብዘይካ ሎሚ ትማሊ ክሪኣ ከለኹ 86 89 ነይራ ትማሊ። So ሎማዓንቲ ናበይ ወሪዳ? ናብ 71%። ምክንያቱ እቲ ሪፖርት ዝረኸብናዮ ናይ ሎማዓንቲ CPI wasn't that a big fan፣ ሕጉስ ኣይኮነን ን federals ማለት እዩ። ስለዚ 71.8 ግን 0.25 ክቆርፁ እዮም ይብለና ኣሎ። ምክንያቱ ራእይዋ ካብ 5.25 ሲ ናብ 500 to 5.00 to 5.25 means 0.25 እንድሕር ቆሪፆም ኣብ March you know that ይብል ነሩ በለኒ ኢኻ market is going to be again back። ንምንታይ እያ ክትኮን ዘላ መሲልኩም? Still interest ምቁራፅ ክጅምሩ ከለዉ there is buyers a lot ን real estate buyers already stock ርኢኹሞ ኹም ኣብ ዝሓለፈ ዓመት 2023 was good, right? Stock was 22 23 24 25% ኢና ከሲብና ኣብ ዝሓለፈ ማለት እዩ። ፅቡቅ ከይዱ እዩ፣ ብጣዕሚ ፅቡቅ ከይዱ። ሕጂ እውን ፅቡቅ እዩ ዘሎ stock። Stock መሊሱ እዩ ክቆለል ማለት እዩ። So ንሳቶም ግን እንድሕር federals ወይ ከዓ Feds እንድሕር ምቁራፅ ጀሚሮሞ that is the market ናይ real estate ኣሕዋት። It's time to what? It's not financial advice ኣይኮነን። I don't want just say that do it, well, like I do it. It's time to invest, time to buy assets. So እዚኣ maybe 5 years, 6 years from now we might not ኣይንረኽበና እዚ ዕድል እዚ ኣሕዋት። We might not buy a house። ንምንታይ እንተልኩምኒ ንዝብል ሕቶ እቲ price ናይቲ ገዛውቲ ድዩ እቲ price ናይቲ ገለ ድዩ ይኸይድ ኣሎ። So by that time interest down ክኸውን እዩ ትፅቢት ኣለና ኣነ። ንምንታይ interest down ክኸውን ንዝብል ሕቶ እቲ ገንዘብ እቲ print ዝገብርዎ ዘሎ ገንዘብ ልዕሊ 34 trillions ዘሎ ልዕሊ almost like ልዕሊ 1.5 ይኸውን ወይ ከዓ መዓት ዝኾነ ክፍሊት ኮይንዎም ኣሎ ንባዕሎም። እቲ ክፍሊቶም ስለ ዝበዝሐ interest ናቱ ዝኸፍልዎ ዘሎ almost 900 ገለን ቢልዮን ክፍሊት ኣሎ ብሳብ ፋር እዚ። ነዚ ንክኸፍልዎ ስለ ዘሸግሮም ዘሎ እቲ interest ፈትዮም ካይፀልዮም ክቆርፅዎ እዮም። ምክንያቱ እንድሕር let's say like 900 ቢልዮን እንድሕር ይኸፍሉ ኣለዎም ን interest ሕዘኒ እንድሕር ኣታዊ USA 4 ትሪልዮን ኣሎ ኮይኑ almost 1 ትሪልዮን ከይዳ ኣላ ናብኡ ማለት 3 ትሪልዮን ክተርፋ እዩ። በተን 3 ትሪልዮን እንታይ እያ ክትገብር? Nothing። So ፈትዮም ፀሊኦም ምእንቲ ባዕሎም interest rate ከጉድልዎ እዮም። ይሳቀዩ ኣለዉ። ልክዕ ከም ዝሓለፈ ንሕና 2 ዓመት ተሳቀናዮ እቶም fixed ዘይኮነ variable ዝኾነ interest rate ዘለና ነገራት ተሳቂና ንሶም ከዓ ባዕሎም ይሳቀዩ ኣለዉ። እዚኣ ግን ክቅይርዋ እዮም እዛ ማይላ እዚኣ። ምክንያቱ more ገንዘብ እውን ሕጂ print ክገብሩ እዮም። Print ካይገበሩ ገንዘብ ክሕለፍ ኣይክእልን። ምክንያቱ ወፃኢታትና ካብ ኣታዊታትና ዝያዳ ኢና ነውፅእ USA ንዑ control ክገብሩ ይኽእሉ እዮም። ምእንቲ ባዕሎም ክብሉ interest rate down ክኸውን እዩ። Maybe ኣብ ሓደ ኒውስ ዝረኣኽዎ፣ ኣብ ሓደ ጋዜጣ ዘንበብክዋ ሲ 10 years from now it's gonna be negative interest እዩ ዝብል ፅሒፉ። Maybe he's right። እቲ ኣሰት ግን፣ value of asset gonna be high። ገዛ 10 years from now 600 700 ዘላ 1 ሚልዮን ክትበፅሕ እያ። ምክንያቱ as interest low እንድሕር ኮይኑ፣ ኢንተረስት እንድሕር ሎው ኮይኑ፣ so the asset value is gonna be high። ኣሕዋት፣ don't forget, the asset value is gonna be high። So ነቲኣ 600 700 500 ዘላ ድሕሪ 10 ዓመት፣ ድሕሪ 5 ዓመት ንክትገዛ ኢንተረስት ዜሮ ኮይኑ ኩላ ሰብ ክትጎያ። So you have to have money to buy that። Okay, so that's the plan። ማርች ክቆርፁ ክጅምሩ እዮም። እንተዘይቆሪፆም ማርች ኣብ መይ ክቆርፁ እዮም። መይ ከዓ ክንሪኣ ኢና። መይ፣ why is my፣ እንታይ እቲ ድምፂ ዝሰምዑ እንዶ ትህሉ ዝኾኑ፣ እንታይ ካት እንዳገበረ ዝኸይድ? መይ ኦልሞስት ረኣይዎ 69.4 ናብ 4.75። ባይ መይ፣ ባይ ወርሒ 5 ሲ ክልተ ግዜ ምቁራፅ ኣሎ ማለት እዩ። ኣኮርዲንግ ናይ ዝሓለፈ ዝረኣይዎ ናይ ፌድስ ከም ዝረኣኹም እቲ ናቶም ትፅቢታት ሰለስተ ግዜ ኣብዚ ዓመት ክቆርፁ ምዃኖም እዮም ነጊሮምና። ግን I don't think so only ሰለስተ ግዜ ክቆርፁ። ምክንያቱ ሕዝዋ እታ ነጥቢ፣ ኢንተረስት ሬት ከቢድዎም ኣሎ ምኽፋል። ነቲ ፕሪንት ዝገበሩ፣ ነቲ ሎን ዝወሰድዎ፣ ነቲ ዕዳ ዝወሰድዎ ካብ ትሬጀሪ ቦንድ በል ካልእ ፕሪንት ዝተገብረ ገንዘብ በዚሕዎም ኣሎ ምኽፋል። ኣዝዩ too much ኮይኑ፣ too much debt፣ too much ዕዳ ኣሎ። ስለዚ guys, you need to study። We need ከነፅንዖ ዝግብኣና ነገራት እዩ። So ካልእ ባይ ጁን ክንደይ ትፅቢት ኣለና እንድሕር ኢልና፣ ራዮ 4.50። It's just, yeah፣ እዚ ማለት ትኽክል ማለት ኣይኮነን። እዚ CME ፌድ ዎች ቱልስ ትኽክል ማለት ኣይኮነን። ግን እንታይ ኢና ንብል ዘለና? ዳታ ግምታት ናይቲ ማርኬት ኣፅኒዑ ዝህበና ዘሎ እዩ ማለት እዩ። Okay, I think so። ንሰኣታ according to report ካልእ ናበይ ክመፅእ? Wow, that's good። I'm glad there is a lot of people ማለት እዩ። Thank you። ካልእ ናብቲ ማርኬት፣ let me look the market, what it looks like። Okay, USA። Look this ኣሕዋት፣ ራይዎ፣ like, this is the word I was saying። እዛረብ ፀኒሐ ኣብ ሃፍ so far USA እቲ ናትና ኣብቲ ፈርስት ኳርተር፣ ኣብ ሓንቲ ኳርተር ፊዚካል ሪስ፣ ኣብ ሓንቲ ኳርተር so far ክንደይ ሃፍ ትሪሊዮን ዶላር ኔጌቲቭ ኣለና so far ዕዳ። That's a lot። ሃፍ ትሪሊዮን ዶላር፣ 500 ቢልዮን ይኸውን within one quarter፣ ኣብ ሓንቲ ኳርተር። This is bad። That's why this is critical to USA now። Look this። I don't even see that። This is what? This is boss። Yeah, Biden and then ናይ ትሬጀሪ ሓላፊት ማለት እዩ። This is great lady። So Department of Treasury የለን ትበሃል፣ እሱ ከዓ ባይደን። That's what they said። This is half trillion so far እንድሕር ንሕና ኔጌቲቭ ኣለና ኮይና ንብል ኣሊና። So ነዚ ከምፅኡ ክብሉ the only option ዘላቶም is money print። They have to sell the bonds። If they want to sell the bonds, that's why they have to pay interest ንዑ፣ a lot of interest። That doesn't mean ገንዘብ ልቃሕ ስለ ዝወሰዱ መንግስቲ ስለ ዝኾነ ባዕሉ ይኸፍሎ ዝበሃል የለን። He is paying it። So look that። Anyway፣ ከምታ ዓንተ ዝበላ Bitcoin is ETF exchange began trading in USA። That's the good news ኣሕዋት ማለት this is the best news። ከም ልክዕ ከም ኖርማል ስታክ በቃ ኣብ ዝኾነ ክትረኽቦ ትኽእል ሕጂ ብETF ኤክስቸንጅ ማለት ፐርፌክት። So yeah, market what looks like, yeah, S&P is kind of down today because not happy። Yeah, Dow and Nasdaq is okay። It's kind of 0.0%, but S&P is kind of down። It's not happy, but it's not, this is temporary። ናይ ሎማዓንቲ temporary for sure። Bond is gonna be high። Yeah, while it's not high, it's 3.97። That's it። እዚኣ ቦንድ 10 years treasury bond as long as ንሳ ዳውን እንድሕር ኮይና ሬት ከዓ ብኣ መጠን ዳውን ይኸውን ማለት እዩ። So I know Bitcoin is gonna be big of junk። Okay, yeah, 46። I thought 47 እዩ ከማን በፂሑ ነይሩ። That's a good one። Okay, rate update ኣብኡ ከለና ክንርኢ ኢና what looks like። So far እዚ the biggest rate update እዩ ኣብዚ ክሪኦ። እዚ ከዓ ናሽናል ማለት እዩ፣ ካልእ ኣይኮነን። እዚኣ ተቐንዲ ዋ Yeah, it's good. Negative 0.06. Still even, come here. Don't go. Still even stronger, significantly stronger, positive. Still ሕጂ ከማን ክትጎድል እያ ማለት እዩ። So it's good one. እዚ እቲ top six ነገር ንጥቀመሉ nationally. It doesn't mean interest rate ንስኻ ብ6.7 ትረኽቦ ወይ ከዓ 6.5፣ ግን ነዚ ክትረክብ እንድሕር ኮንካ you have to have about 740 ይኸውን credit score ክህልወካ ክኽእል ኣለዎ። 740። Why is my computer back and forth? I don't know why. So this is good. ካልእ ሕቶታት ኣለና። እዚታት ኩሉ ሻዕ ስለ ንገልፆ ኣሕዋት market data, it's okay. ሕቶታት ኣለና ናይ ሓደ ሰብ። I will just read the questions and then ክንምልሰን ክንፍትና። እዚአን እዩ ሕቶታት ፅሒፉለይ። መጀመርያ thank you ሃይደሱ፣ እቲ ይቐኒየለይ፣ ኣብቲ ብዙሕ ይመሃር ኣለኹ ኢሉ ኣሎ ኣብዚ ቻነል እዚ። Thank you, thank you። ክቡራት እቶም ኩሉ nice comment ትፅሕፉ thank you። ዋላ እቶም nice ዘይፀሓፍኩም እውን ዋላ doesn't matter, thank you for watching. I don't mind. ኣነ ብዙሕ ደስ ዝበለኩም። ሓደ እንታይ ኢሉ እዩ ፅሒፉ? ኢንቨስት ትምህረና ዘለኻስ ኢንቨስት ትገብር ዶ? ገዛ ትብል ዘለኻስ ገዛ ገዚእካ ዶ? Just silly questions. Yes, I am. I'm investor, yeah. ስለ ዝተማሂረን ብኣካል ስራሕ ኩሉን ማለት እዩ። So yeah, maybe ከምቶም እቲ ክበፅሖ ዝግባኣና ኣይበፃሕኩም ክኸውን ይኽእል እየ፣ ግን I'm working hard movement ንኸርኢ ብነብሰይ ማለት እዩ። ስለዚ እዘን ሕቶ እዚአን ሓይቱ ኣሎ ማለት እዩ እዚ ሓወይ። Let's say I have a friend who wants to buy a condo. ኮንዶ ገዛ ክገዝእ ዝደሊ። But many people, ብዙሓት ሰባት real estate agent advise him not to buy a condo. ኮንዶ ይትግዝኡ እዩ ዝብል ዘሎ፣ ምክንያቱ እቲ fee is high remains after you pay off all the mortgage. So is there a specific condo fee rate or what is the estimation? Good question. ኮንዶ ምግዛእ ሲ ዋላ paid off ተገበርካያስ recommend ኣይንገብረካን። ሓደ መጀመርያ ሕቶ ኣሕዋት፣ share ኣለኹ ድየ? Let me see. Am I share? Am I share? Come here, come here, come here, come here. Yes, okay. ኩሉ ሻዕ ኣነ ኩሉ ሻዕ እንታይ እየ ዝብል መሲልኩም? ኣነ ክዓቢ ከለኹ ወዲ ሓረስታይ እየ። ወዲ ሓረስታይ ዳ ይኹን ዋላ መረባዕ ዝበሃል ኣብ ዓዲ ኣሎ፣ ህድሞ ዝበሃል ኣብ ዓድና ኣሎ፣ ገጠር ማለት እዩ። መረባዕ ነይሩና፣ ህድሞ ነይሩና። ኦኬ፣ ፅቡቅ መናብሮ፣ ካብቶም ገጠር ፅቡቅ መናብሮ ነይሩና ማለት እዩ። ግን ኣነ ኣብ ኣጉዶ እየ ዓብየ። ኣጉዶ ክብል ከለኹ ምስ ጥሪት ጓሳ ስለ ዝኾንኩ፣ ኣብ በረኻ ስለ ዝኾንኩ፣ ኣብ በረኻ ኣብ ኣጉዶ እየ ኣነ ዝሓድር ነይረ። ዋላ ተምሃራይ ከለኹ ኣነ መፅአ ካብ ትምህርቲ ከማን ታልን እዩ ትምህርቲ ቀዳመ ሰንበት ስጋብ ዓርቢ፣ ምክንያቱ ክትስደድ ኣለካ፣ እቲ ሃይ ስኩል ስለ ዘይብሉ እቲ ዓድና ገጠር እዩ፣ ክትስደድ ኣለካ። ተሰዲድካ ካብ ሰኑይ ስጋብ ዓርቢ ዘሎ ኣብ ትምህርቲ እቲ ኮፍ ትብል ማለት እዩ። ድሕሪኡ ካብኡ ብእግርኻ እንዳጎይኻ መፂኻ ናብቲ ዓድኻ ትኸይድ፣ ኣብቲ ዓዲ ትሓድር ንኻ ናብቲ ጥሪት ሓደ ፍቅሪ ኣሎ። ካልኣይ ነገር ከዓ you have a lot of responsibilities ማለት እዩ ናይተን ጥሪት። So እንዳጎይኻ ከይድካ ከዓ ምስአን ትውዕል ትሓድር ማለት እዩ። ሕጂ ኣብ ኣጉዶ ኣነ ፈትየ ኣይኮንኩን ኣብ ኣጉዶ ዝዓበኹም። ዋይ ኣብኡ ገዛ ዘይትሰርሕ ደስ በለ። ዋይ ሕጂ ክሪኦ ከለኹ by the way, yeah, of course less valid እዩ እምበር ኣብኡ ንእሽተይ መረባዕ ንእሽተይ ዚንጎ ጌርካ እምኒ ጌርካ ሲ ናሕሲ ግብራ ብልካ ሓንቲ እውን ክስራሕ ትከኣል እያ። ግን it wasn't smart፣ ብዙሕ ስማርት ይኮናን። ኩሉ ስቲል ክሳብ ሕጂ እውን እቲ ቤተሰብ ይኸውን ትብኡ ዘለኹም ከምኡ ኢና ንነብር ማለት እዩ። It's kind of nomadic ማለት እዩ። So ኮንዶ ስለምንታይ ትገዝእ? ናብኡ እንደ ከዘ ብዓቕምኻ እየ ክብል ደልየ። ኣነ ፈትየ ኣይኮንኩን ኣብ ኣጉዶ ዝነብር ነይረ። ዓቕሚ ካብኡ ንላዕሊ እንተዝህልወኒ ወይ ከዓ ካብኡ ንላዕሊ ስማርት ተዝኸውን ነይረ፣ ሓንጎለይ በልሕ ተዝኸውን ነይረ፣ ምሰራሕኳ ነታ ህድሞ በሃላ እየ። ኣብኡ ሲ ህይወትና ሙሉእ ሲ ሙሉእ ዕድመ ኣቦይ ኣባሓጎየ ስድራ ብሙሉእ ሲ ኣብታ ገረብ ኣብታ ንእሽተይ ኣጉዶ ኣብ ዓመት ኩሉ ሻዕ ንሰርሓ። እሞኻ ንሳኸ ማይ ኩሉ ሻዕ ትኣቲ። ምሳሕና፣ ድራርና፣ ኮበርታና፣ ፀባና ማይ ጥልቂ ማይ እንተሃሪሙ ይኣትዎ። ዕንጨቲ ነዳዲ ኣብ ትሕቲ ዋላ ኣብ ታሕቲ ጌርና ነቲ ዕንጨቲ ነዳዲ ሲ ኣብኡ ንገድፎ ማይ ምእንታይ ክኣትው። ግን ሳም ብርቱዕ ማይ እንድሕር ብላዕሊ ምስ ኣተወ መፂኡ ንዕኡ ኣሪሙ ነቲ ገረብ ይሃርመልካ። ምሸት ክስሕን ኣይትኽእልን፣ እቲ ሓዊ ክስሕን ኣይትኽእልን። ብጣዕሚ ኢኻ ትሽገር ማለት እዩ። ሕጂ ዓቕሚ ይኮነን ኣብኣ። We are not smart enough ነዚ ቸንጅ ክንገብሮ ዘይምኽኣልና። ሲምፕል እምኒ ምፂእኻ ጉሩት ኣቢልካ ንእሽተይ ገዛ ስራሕ ኣቢልካ ኣብኡ ገረብ ኣሎ፣ ገረብ ኣምፅእ ኣቢልካ ድብድብ ኣቢልካ ዋላ ተደብዳብ እቲ ዚንጎ እሞ ይትረፍ ደሓን ስራሕካሲ ህይወትካ ምሉእ ነስኻን ምራኹትካን ምራኹት ንብለን ዋላ መሓሲኣትካን ኩልኻንስ ክትነብር ትኽእል ኢኻ። ስማርት ኢኻ ማለት እዩ። So we weren't smart enough. ዝነበረ ናይ ኣቦና ናይ ኣባሓጎታትና ከምኡ ፀኒሑ ከምኡ ንቕፅል ኣለና። ስቲል እውን ሕጂ ዘለዉ ቤተሰባትና ከምኡ ይቕፅልዎ ኣለዉ። ሕጂ ኮንዶ ከዓ ስማርት እንድሕር ኮንካ፣ ንፉዕ እንድሕር ኮንካ፣ ኢንካምካ ሃይ ክህልወካ እዩ። ብዙሕ ኣታዊ እንድሕር ጌርካ ከለካ ሓንጎል እያ ኩሉ ሻዕ። ብዙሕ ኣታዊ እንድሕር ኣሊካ you don't have to buy condo። ንእሽተይ ሃውስ ክትገዝእ ትኽእል ኢኻ። ክንኡ ግን ንስኻ ዓቕሚ እንተዘይብልካ ኮንዶ ሕሱር እዩ ንክትገዝኦ። ብኡ ክትጅምር ሽግር ዝበሃል የብሉን። እንታይ ፀገም ኣሎ? ምንም። ዝኽፈል ኣለዎ ዶ ፊ ንዝብል ሕቶ፣ yes, I'll show you online ከሪኦኩም ሕጂ። ክንኡ ግን ንፉዕን በሊሕን እንድሕር ኮንካ ኣነ ሪኮመንድ ኣይገብረካን ዘይኮንኩ ክብለካ፣ ዓቕሚ እንድሕር ኣሊካ ንእሽተይ ገዛ ግዛእ፣ ፅቡቕ። ዓቕምኻ ድሩት እንድሕር ኮይኑ ብኮንዶ ጀምር፣ ፅቡቕ። ናተይ መሰጅ ፋይናንሻል ኣድቫይዘር ኣይኮነን፣ ሶሪ፣ ኣድቫይዘር ኣይኮነን። Even though I learn ዋላ ይመሃሮ እዚ፣ ኣብ ረንት ጥራይ ኣይትንበር፣ ኣብ ገዛ ክራይ ጥራይ ኣይትንበር። እታ ኣብ ገዛ ክራይ ትኸፍላ ዘለኻ ገንዘብ ኣብ ኮንዶ ክትከፍላ ትኽእላ። Let's go to Zillow ኣሕዋት። Let's go, move on. Alright, house to buy, Zillow. I don't know why። ይስማዕ ኣለኹ ዶ ፅቡቅ ኣሕዋት? ፅቡቅ ኮምፒውተር ኣክሽን ትገብረለይ ኣላ ኣብዚ። ይስማዕ ኣለኹ ዶ ፅቡቅ? እንድዒ፣ I don't know፣ ኣይርድኣን ዘሎ። ኦኬ፣ ሶ ያ፣ ሕቶታት ዋላ ብዛዕባ ዌልካም ኮርፕ ተሊኩም ፀገም ኣይኮነን ኣሕዋት፣ ኣብቲ ታሕቲ ክትገብርዎ ትኽእሉ ኢኹም። ኣብ መወዳእታ ኤክስፕሌን ናተይ ምስ ወዳእኩ ክብለ። ሶ እቲ ዓቕሚ ረኣይዋ፣ ፎር ሴል ዝሽየጥ ፕራይስካ ክንደይ እዩ ዓቕምኻ ንስኻ? ባንኪ ከይድካ ሲ ፕሪ ኣፕሩቭድ ክንደይ ኢሎምኻ? ኣብ ባንኪ ከይድካ ፕሪ ኣፕሩቭድ፣ መጀመርያ ፕሪ ኣፕሩቭድ ኢኻ ትኸይድ። ክንደይ ኢሎምኻ? 300፣ 400 ሽሕ። ቅድሚ ዝኾነ ምግባርካ፣ ብቐዳማይ ጠቒስና ኢና ምስ ካሕሳይ፣ ቅድሚ ዝኾነ ምግባርካ ሜክ ሹር እቲ ንስኻ ፋይል ትገብሮ ታክሲ ዌል ዝኾነ ክኸውን ኣለዎ። ፅቡቅ ዝኾነ ታክሲ ፋይል ክትገብር ኣለካ። ካብቲ ታክሲ እዮም ነቲ ብኡ ክንደይ ኣታዊኻ እዮም ዝኸፍሉኻ። ኦቨርኦል እንታይ ይመስልኩም? እቲ ዴብት ኢን ሬሾ ዝበሃል ኣሎ። ኣብ ገለ ቪድዮ ይጠቕሶ እየ። ዴብት ኢን ሬሾ ማለት እንድሕር ንስኻ 5000 ኢንካም ኣለካ ኮይኑ ኣብ ወርሒ፣ ኦልሞስት ፍርቂ ናታ ኢኻ፣ 2500 ሞርገጃ ኢኻ ክትከፍል ትኽእል። ክደግማ፣ ኣታዊኻ ወርሒ እንድሕር 5000 ኮይኑ፣ 5000 ዶላር ኮይኑ፣ ሞርገጅ ንዓኻ ኣብ ባንክ ክህቡኻ ዝኽእሉ ከም ዕዳ ወርሓዊ ትኸፍላ ክሳብ 2500 ኣከባቢ እያ። ካብኡ ንላዕሊ ክትከውን ኣይትኽእልን። So almost 50%፣ 50% ከማን ሃይ። ኮንቨንሽንስ ወላ ከምኡ ኣይገብሩን እዮም። FHA እዮም ከምኡ ዝገብሩ ማለት እዩ። So ፕራይስ ሚኒማም ክንደይ ክትከፍል ትኽእል ንስኻ? It doesn't scare። 200። ማክሲማም ክንደይ ክትከፍል ትኽእል? 400። እንታይ ዓይነት ታይፕ ኦፍ ገዛ? ኩሉ ኣጥፋእዮ፣ እዚ ብምሉእ ውፃእዮ። ናብ ኮንዶ ኢና ክንመፅእ። ኣንክሊክ ግበሮ። ኣይ ኮንዶ ኣፕላይ። ክንደይ ቤድሩም፣ ክንደይ ባዝሩም? ላይክ ሚኒማም ቱ ቤድሩም ክህልወካ ኣለዎ። ቤድሩም፣ ኦኬ፣ ቱ ቤድሩም ሚኒማም ክህልወካ ኣለዎ። ባዝሩም ስሪ ቤድሩም፣ I like it። ስሪ ቤድሩም፣ ባዝሩም at least one and a half። Apply. So this is the condo. ሰለስተ ቤድሩም፣ ክልተ ባዝሩም፣ 1247 ስኩዌር ፊት condo for sale. Let's click this. Okay, looks good, looks good. The house looks good. እነዚኣ ምግዛእካስ እንታይ እዩ ንዓኻ? ዋላ ሓንቲ ፀገም ዝበሃል የብልካን። Right, okay። ተገዛ ግን እተሃነፀ 1978፣ ንሓንቲ ስኩዌር ፊት ከባቢ 261 ይሽየጥ ኣሎ። 325 ዋጋ፣ ሰለስተ ቤድሩም፣ ክልተ ባዝሩም፣ 1247። Let's go back, let's go back. ክልተ መዓልቲ ኣብ ዕዳጋ ገይራ ኣላ so far. Oh my goodness, look this. 440 ሰባት so far ሪኦማ። 440 ሰባት ነዛ ገዛ እዚኣ so far ሪኦማ። ካብኦም እቶም 26 ሴቭስ ገይሮም ኣለዉ ማለት ብሓፂሩ። Let's read about this building. What is this for? Okay, ክትካረ ትኽእል እዛ ገዛ እዚኣ ክሳብ 2500 ክትካረ ትኽእል እያ። ምክንያቱ ካብ 2023 እቲ ናይቲ ገዛ ቁሩብ the same እንዳኾነ እዩ ከይዱ፣ ዋላ ሓንቲ ተቀየረን። እቲ ቫልዩ ሃይ ኣይኮነን፣ ዳውን ኣይኮነን ማለት እዩ። ሂስትሪ ናታ ኤስቲሜት ማንዝሊ ፔመንት ናትካ ትኸፍሎ ሞርጌጃ 2400 ማለት እዩ። ካብ ታሕቲ እውን ክትከፍል ትኽእል ኢኻ ዳውን ፔመንት እንድሕር ጌርካ። Let me read. Yeah, ኣብኣ ክረኽባ ዝኽእል። This is the word. እዚኣ እያ እታ ከባድ፣ እታ ዝሓወይ ሓይትን ዘሎ እዚኣ እያ። ሶ ነዚኣ HOF 542 እየን። እዘን 542 ኣይተርፈኻን እየን። ነዚኣ ዋላ paid off ግበራ ነዛ ገዛ ኣይተርፋን እየን። That's it። ሕጂ እዚ ሞርጌጅ ዋላ paid off ክትገብሮ ትኽእል ኢኻ። ካልእ እንድሕር ሞርጌጅ paid off ጌርካዮ ኢንሹራንስ ክህልወካ እዩ 114። እዚኣ HO home association fee ኣይተርፊ፣ ናይቲ ኔበርሁድ እዩ፣ ናይቲ ከባቢ home association fee ማለት እዩ። ንዑ ነቲ ከባቢ ዘፅርዩ ዝፀርጉ፣ ነቲ ሳዕሪ ድዩ ነቲ ገረብ ድዩ፣ መሐንበሲ እንተሊካ ነቲ መሐንበሲ ዝከናኸኑ፣ እንድሕር ተባላሽዩ ገዛኻ እውን መፂኦም ባዕሎም ዝፅጉልካ። ሶ 542 ኣይተርፈካን እዩ። ነዚኣ በዚኣ ምጅማር ነዚኣ ትቕየር ዶ? ሜይቢ እንዳወሰኸት እውን ትኸይድ እያ፣ እንዳወሰኸት ትከይድ ትኽእል እያ። ኣነ ንኣብነት ናተይ HOF ዝኸፍሎ ሃውስ እዩ 39 ቅርሺ ይኸፍል። እዚ ግን እንድሕር ንሕና እቶም ከባቢ እቶም ኔበርሁድ እንድሕር እቶም ንኸብረሎም ከባቢ እንድሕር ተሰማሚዕና ነዚ ዜሮ ክንገብሮ ንኽእል ኢና። We don't need them ክንብሎም ንኽእል ኢና። ግን we need it። እቲ ገረብና እቲ ከባቢና እቲ ብጣዕሚ ነቲ ሳዕርና ቴክ ኬር ይገብሩልና እዮም። We like it። ቫልዩ ሂብዎ እዮም ነቲ ገዛውቲ ማለት እዩ። ፅቡቅ እዩ። ግን 39 ቅርሺ። ሰብ እዚ ግን 542 ቅርሺ ክኸፍል እዩ። እዚ ኣይተርፍን እዩ ኣብ ላይፍካ። ኣነ ከትርፋ ኣይክእል እየ፣ ሃውስ ናተይ ክሳብ ዝኾነ ንሱ ከትርፋ ኣይክእልን እዩ። ስለዚ ነዚ ዓይነት ገዛ ኢኻ ንስኻ ክትከፍል። ሶ እዚ ብዙሕ ዶ ንዝብል ሕቶ ደስ በለ እዚ ዶ ብዙሕ? የስ ብዙሕ እዩ። ንክትሸጦ ነዚ ገዛ እዚ ገዚእካዮ ንክትሸጦ እውን ኣብ ደሓሩን ክብድ ዝበለ እዩ። ግን ሉክ ዳት ተኻርያ ክትከይድ ትኽእል እንድያ። እንድሕር ነዚኣ ሕጂ ክትገዝኣ ደሊኻ 2500 ክራይ እኳ ኢኻ ትረክብ ዘለኻ። ኦልሞስት ብውሕድ ናይዚኣ ኣብቲ ሞርጌጅ ካልኩሌሽን ድሕሪ እቲያ ሕዋት ክንደይ እያ ንሸጣ ዘለና? 325 ተዘይተጋግየ፣ 325። Let's go mortgage calculation። Let's find out mortgage calculation. I don't like that. I like this. So 325,000 20% ዳውን ፔይመንት ግበራ ን30 ዓመት። ኢንተረስት ሬት ሶ ፋር ሕጂ ክሳብ 6 ይበፅሕ ኣሎ፣ 6። እነን ፕሮፐርቲ ታክሲ ክንደይ ኢልና? I think 114 ኢልና። ኢንሹራንስ ድዩ? Let me see, let me back. ኦኬ፣ ፕሮፐርቲ ታክስ 119። ሶ 119 ዝረብሖ ብ12 1428። ኦኬ፣ ገንዘብ ክንገብራ ኢና ቀዲምና። ሰላ 1428፣ 1428። ሆም ኢንሹራንስ ክንደይ ኢልና? 1119። 100 ቅርሺ ገለ ክትረኽቦ ትኽእል ኢኻ። እዚ 1200 ክትረኽቦ ትኽእል ኢኻ። ሲምፕል። PMI የብልካን። HO ኢሉ 542 ቅርሺ። ኣነን ኣዘር ኤክስፐንሲቭ የብልካን። ሶ ነዚኣ ዕድል ጌርካ እዚኣ እታ ኣብዛ ሰዓት እዚኣ ክትገዝኣ እንድሕር ኮንካ ብ20% ዳውን ፔይመንት እንድሕር ጌርካ እዚኣ ክትኮን ትኽእል እታ ሞርጌጅካ። ሶ ሉክ ዲስ፣ ናትካ ጠቕላላ ካብ ጅባኻ ዝወፅእ ወርሓዊ ን30 ዓመት ዘየቋርፃ 1823። ነዚኣ ግን ዳውን ፔይመንት ክንደይ የድልየካ? 65,000 ዳውን ፔይመንት የድልየካ። ሶ ሓወይ ረኣዮ፣ እዳ ዝማረር ንስኻ ሞርጌጅካ ካብ ጅባኻ ዝኸይድ 1825 በዛ ሃይ ዘላ ኢንተረስት እየ ዘለኹ ኣነ። ጥራይ 65,000 ሃለዋኻ። I know everybody have that, right? ሶ እዛ ገዛ እዚኣ ኸዓ ክንደይ ክትካረ እያ ኣን ኣቨረጅ ኢሉ እኳ ኣሎ? 2500። Tell me that 700 ቅርሺ ኢንካም ኣለካ። 700 ቅርሺ ዝረብሖ ብ12 ምቐሎ ንክንደይ ናይቲ 65 ዳውን ፔይመንት ዝገበርካዮ ሽሕ? 100%፣ 13% ገንዘብካሲ ሬት ኦፍ ሪተርን ናትካሲ 13% ይምለሰካ ኣሎ። Unusual። This is unusual። 13% በቃ this is unusual። ስታክ ማርኬት እንድሕር ኬድና ኢንቨስትንሲ ነዘን 65,000ሲ ኢንቨስተር ካልኩሌተር ኣሕዋት፣ let me do it። 13% ይረኺበ። ክንደይ ኢና እተን ኢንቨስት ገብረን ዘላ ነታ ገዛ? 65,000። ኣንታብ ኦፍ ናቱ ከዓ እንታይ ይኸፍለልካ ኣሎ? ሞርጌጅካ ከዓ ይኸፍለልካ ኣሎ። ሞርጌጅካ ኣነ በተን ካሽ ፍሎ ጥራሕ ዝብ ዘለኹ ን30 ዓመት ሬት ኦፍ ሪተርን 13 ፐርሰንት ኣንዋል። ዋላ ሓንቲ ትውስኸሉ የብልካ ነዚ ገንዘብ እዚ። Yeah, no, sorry, annually, yeah, annually, no, correction, 700 ቅርሺ መበገሲ። Then annually ከዓ 8400፣ ኣብ ወርሒ ከዓ 8400 ኢንቨስት ግበረን እተን ገንዘብ ሰን። ተን ዝረኸብካየንስ ብሓንቲ ወርሒ ጀሚርካ 700 ኣብ ዓመትካ ኢንቨስት ግበረን። Annually at the end of each year ግበራ። My friend, this is the money. እንድሕር ካብኣ ትረኸብካያ ካሽ ፍሎው ሲ እንድሕር ኢንቨስት ጌርካያስ almost 2.4 ካብኣ ዝረኸብካየን ገንዘብ ምንም on top of ናቱ ን30 ዓመት ንሳ ገዚእካያ እታ ኮንዶ፣ ንሳ ን30 ዓመት ገዚእካያ ሞርገጃ ከፍለልካ ኣሎ እቲ ሰብ እሱ። እተን ካሽ ካብኣ ትረኽበን ዘለኻ ንስኻ፣ እተን ተረፍ ካሽ ትረኽበን ግን ንስኻ ስእልካ ካብ ጅብኻ ኦልሬዲ እተን 1800 ብኣ ሓባይብ ኮንካ ኣለኻ፣ ካብ ጅባኻ ተውፅኦ ገንዘብ የብልካ። እተን ኤክስትራ ዝረኸብካየን 700 ቅርሺ እንድሕር ንስኻ ኢንቨስት ተጌርካየን ሲ 2.4 ሚሊዮን። So ከም ደስ በለ ኣጉዶኻ ይትነብር። Well, we are smart actually። ኣቦታትና ሓያላት እዮም። ገለ ከዓ ከይትብሉ ከዓ we are smart። እሱ እቲ ንሕልፎ ላይፍ እውን ኣላ ማለት እዩ። So this is how. All right, let's back to his question again, this guy. ወዲ ሚኪ። All right, let's go. All right, ቁፅሪ 2 ሕቶ። So specific condo fee ክውስኽ ክእል እዩ ሓወይ ማለት እዩ። Okay, ቁፅሪ 2፣ is there a limit for number of refinance that we can do? Last week your guest, okay, ኣቶ ካሕሳይ mentioned we need to pay 2.5 to 3% refinance cost. Would you please elaborate this, like 3% of what? Is that the original price of the house or the amount of the unpaid mortgage? መጀመርያ እቲ እንድሕር ተሪፉካ ዘሎ ገንዘብ let's say 250,000 እንድሕር ኣለካ ኮይኑ ሎን ዘይተኸፍለ፣ ናይዚ ኢኻ እቲ ፊ ትኸፍል፣ ናይተን ዘይተኸፍላ ማለት እዩ። ወይ ከዓ ነዚኣ ኣነ ሪፋይናንስ፣ ክልተ ነገር ሪፋይናንስ ኣሎ ኣሕዋት። ሓደ ሪፋይናንስ ነቲ ዘለካ ሃይ ኢንተረስት ዝፀንሓካ እሞ at least 6 ፐርሰንት እንድሕር ኢንተረስትካ ፀኒሑ፣ then ሽዑ ብዝበለፀ ኢንተረስት ናብ 4 ፐርሰንት እንድሕር ወሪዱ እቲ ማርኬት ናብ 4 ፐርሰንት ጌርካ ዳውን ክትገብሮ ትኽእል ኢኻ ማለት እዩ። ሪፋይናንስ ክትገብሮ ትኽእል ኢኻ ንዕኡ። ካልኣይ እንድሕር ካሽ ደሊኻ ነታ ገዛኻ ቫልዩ ናይታ ገዛኻ ፅቡቅ ገንዘብ ኣለዋ፣ let's say ክትገዝኣ ከለኻ 200,000 ንበላ። Okay, let me do this. If I have it in here, it's rather to use my እንድሕር ኣሊሃኒ ማለት እዩ። እዚኣ ከምፃእ ክፍትን እየ። ፅቡቅ ሕቶ ስለ ዝሓተተ ማለት እዩ። Alright, recent. Got it. Not now. All right, let me share this. So let's say እታ ገዛ 250,000 ገዚእካያ ንበላ። ኦኬ፣ ኣብዚ ሰዓት እዚ እዛ ገዛ እዚኣ ሪፋይናንስ ትገብራ ደሊኻ ክልተ ወይ ኢና ኣለና። ሓንቲ ወይ ተዛሪበ እያ፣ ድሓን ክደግማ ኸእል። ኣብ ሰዓት እዚ እዛ ገዛ 400,000 በፂሓ ኣላ ንበላ። ቅድሚ 15 ዓመት 6 ዓመት ገዚእካያ ኣለኻ። So ንስኻ 250,000 እንድሕር ገዚእካያ፣ ኣብዚ ሰዓት እዚ እንተሸጥካያ 400,000 እንተሸጥካያ፣ እዚ 400,000 እንድሕር ኮይና፣ so እተን 150 10 ዓመት ድን 5 ዓመት ተኸፊለን ንበለን፣ ሞርገጃ ክንደይ ተሪፋ ንበላ? Like 150,000 ተሪፋ ንበላ። 100 ተኸፊሉ ንበሎ። እቲ 100 ተኸፊሉ 150 ኣብ ሎንካ ኣለካ ዘይተኸፍለ ኣሎ። So ንስኻ ናብ ሪፋይናንስ ግበሩለይ፣ ኣነ 150 ጥራሕ እዩ ዘለኒ ሞርገጅ እንተልካ፣ መጀመርያ እታ ዝበልካኒ ናይዚኣ ኢኻ እታ ፊ ትኸፍል፣ ካብ 2.5 ክሳብ 3.5 ክሳብ 3 ፐርሰንት እቲ ሪፋይናንስ ኮስት ናይዚኣ ኢኻ ትኸፍል፣ ናይዛ ተሪፋ ዘላ ገንዘብ ዘይተኸፍለት። ሓንቲ ሕቶ እዚኣ ክምልሰልካ። ካልኣይ ነገር ኣብኣ ከለኹ ጥቀመላ ስለ ደለኹ ኢምፖርታንት እያ። እዛ ገዛ እዚኣ ሪፋይናንስ ጌርካ ኣነ ቢዝነስ ፕላን ይህልወኒ። እዚ ብጣዕሚ ኢኻ ትጥቀመሉ። ኣነ ክልተ ግዜ ሰለስተ ግዜ ዝጥቀምኩሉ እዩ ኣሕዋት። እዚ ኣነ ቢዝነስ ከድልየኒ ካሽ የድልየኒ፣ ካብዛ ገዛ እዚኣ ከውፅእ እየ። ሶ እዛ ገዛ እንድሕር ሪፋይናንስ ገይረ ትትመን ኣፕሪዛል ትኸውን። መፂኦም እቶም ክኢላታት ይርእይዋ፣ ይኸልዋ፣ ኩላ ነገር ይርእይዋ። ሶ 400,000 ክሽየጥ ትኽእል እያ ኣብዛ ዕዳጋ ኣብዛ ሰዓት እዚኣ ይብሉኒ። ስለዚ ሎን በሉ ሃቡኒ ይብሎም። ነቲ ገንዘበይሲ ኣነ እንዳወነንኳ እቲ ገዛስ ሪፋይ ገይርኩም ካሽ ኣውት ይበሃል እዚ። ካሽ ኣውት፣ ካሽ ኣውት ሃቡኒ ይብሎም። ስለዚ ንሶም እንታይ ገብሩ ሽዑ? 400 ስለ ዝተመነት 400 ክንበካ ኢና ይብሉኻ። ቅድሚ 400 ምሃቦም ግን ነተን 150,000 የጉድልዎን። ስለዚ ክንደይ ተሪፉካ ኣሎ ንስኻ? 250,000 ኣለካ። ኢኩዊቲ ይበሃል እዚ። እዚ ከዓ ኢኩዊቲ ተባሂሉ ይፅዋዕ። ኢኩዊቲ 250,000 ኣለካ ንስኻ። ምክንያቱ 400 ክሽየጥ ትኽእል እያ። 400 ዋላ ሽየጥ ግን ዘይተኸፍለ ዕዳ ኣብኣ ዘለዋ 150,000 እዩ። ነቲ 150,000 ፔይድ ኦፍ ቀዲሞም ይገብርዎ። ንስኻ ኢኩዊቲ ኣለካ ክሳብ 250,000 ኣለካ። ሶ ናይዚ ሪፋይናንስ 80% ንዓኻ ካሽ ክቡካ ክእል እዩ። ናይዚ 250,000 ዝረብሖ 0.8 ኦልሞስት 200,000 ይኸውን ሂቦምኻ ከዱ። እዚኣ ግን ኣዝ ላይን ኦፍ ክረዲት ወይ ከዓ ሄላክ ዝበሃል ወይ ካልእ ዘይኮነ ምስታ ሞርጌጅ ከዓ ኢኻ ትኸፍላ ዘለኻ። ስለዚ ንስኻ 150 ነይሩካ፣ ሕጂ ከዓ 200 ውፂኻ። ስለዚ ጠቕላላ ነታ ገዛኻ ክንደይ ኣለዋ ዕዳ? ሕጂ 350,000 ዕዳ ጌርካ ኣለኻ። ምክንያቱ እዚኣን እዚኣን ደሚርካያን ኣለኻ። ሶ ክንደይ ኢኻ ረኺብካ? ብ3% ድዩ ብ4% ኢንተረስት ረኺብካ። ልክዕ ናብ ዕዳ እቲኻ ኣለኻ እቲ ገንዘብ። ግን ንስኻ ርኣዮ፣ 200,000 ሒዝካ ገዛ ገንዘብ ወፂኻ ኣለኻ፣ ካሽ ሒዝካ ወፂኻ ኣለኻ። ስለዚ እዚ 200,000 ኢንቨስተርስ እንታይ እዮም ዝገብሩ? ዘይ I do personally ነዚ 200,000 ሒዝካ ወፂኻ ሽዑ ካልኣይቲ ገዛ ድዩ ክልተ ገዛ ክትገብር ትኽእል ኢኻ፣ 100,000 ዳውን ፔይመንት ጌርካ። ሶ እዛ ቀዳመይቲ እዛ ሓንቲ ገዛኻ ሲ ክንደይ ገዛ ገዚኣሃልካ ኣላ? ንሳ ኣላ ሓደ ኣሎ ሰለስተ ገዛ። Think that 200 ምስ ኣውፃእኻ ንክልተ ገዛ ዳውን ፔይመንት ጌርካ ክትገዝእ ትኽእል ኢኻ። ነናይ 400,000 300,000 ለሎ ኣለዎ። ኩለን ሽዑስ ከባቢ 300 300,000 ኣሎ። በይንኻ ነዚኣ ተበጊስካያ። ነዚኣ ክትብገሳ ከለኻ፣ ንስኻ ክትጅምራ ከለኻ፣ ነዚኣ ክትብገሳ ከለኻ only small down payment ጌርካ ኢኻ almost 3.5%። Come on, Nathan, stop this iPad things, man. Damn it. I don't like this. Okay. ነዚኣ ንክትገዝእ 3.5% ጌርካ ኢኻ ገዚእካ። 3.5 ናይዚ 250,000 ዝገዛእናያ ገዛ፣ ኣይዋ፣ 3.5 almost 9,000፣ 9,000 ናትካሲ 9,000 ሽሕ ጌርካ ኣቲኻስ ኣበይ በፂሕካ ኣለኻ? Within 5, 6, 7 years ሰለስተ ገዛ በፂሕካ ኣለኻ። ክንደይ ኢኩዊቲ ኣለካ? You are a millionaire ኣብዚ ግዜ እዚ። You can call yourself, "I am a millionaire." I hope it's clear. ሓንቲ ሪፋይናንስ ከምዚኣ ጌርካ ትወፅእ ትኽእላ። ካልኣይቲ ሪፋይናንስ ከዓ ከም ወዮ ዝበልናዮ ኣብዚ ኢንተረስት ሬት እንድሕር 6% ትኸፍል ተፀኒሕካ፣ ሕጂ ግን ኢንተረስት ሬትካ ናብ 4% ኣብ ዕዳጋ እንተልዩ፣ ነዚ ንምቕያር ከዓ ሪፋይናንስ ትገብሮ ትኽእል። That's all. Two ways. Boom. Alright, so there is no limit. ሊሚት የብልካን ኣብዚ number of refinance። ንስኻ ከም ድላይካ ክትገብር ትኽእል ኢኻ። ጥራይ ንስኻ you don't have to ማለት እዩ keep doing it። እንተዘይገበርካዮ ተመራፂ። ሓንሳብ ጌርካ ላክ እንድሕር ጌርካዮ ፅቡቅ እዩ። Then ሽዑ ድሕሪ 10 ዓመት ድሕሪ ገለ ከዓ ካሽ እንድሕር ደሊኻ ካብኡ ከተውፅኦ እንድሕር ፈቲንካ ከዓ then ሽዑ ከዓ ከምኡ ክትገብር ትኽእል ኢኻ። ኦኬ፣ ቁፅሪ 3 ሕቶ። ኦኬ፣ መን ይኸፍሎ ነቲ ሪል ስቴት ኣጀንት? እዚ ሞስትሊ ኣሕዋት ሴለር ሸያጢ እዩ ዝኸፍል ንኤጀንትስ። ግን maybe ሳይድ ኣግሪመንት ክህልወካ ይኽእል እዩ። ሳይድ ኣግሪመንት ክትገብር ትኽእል ኢኻ። ገለ ከምዚ ነገራት ብፅሑፍ እዩ ከዓ፣ እዚ ከዓ ብሕጋዊ ነገር እዩ። ሳይድ ኣግሪመንት ጌርካ ኣነ 100% ኖ ሴለር እዩ ዝገበካ ክብለካ ኣይክእልኒ። ክሰማምዑ ይኽእሉ እዮም። ኣነ ክንድዚ እንድሕር ኣጉዲለልካ፣ ክንድዚ ፕራይስ እንድሕር ኣጉዲለልካ፣ ነቲ ናትካ ብሮከርስ ክፈሎ ክብለካ ይኽእል እዩ። ስለዚ somehow there is some tactic። Maybe ካሕሳይ እውን ካልእ ታክቲክ ክምህረና ይኽእል እዩ ኣብ ተመክሮ እውን። ኣብዚኣ ደሓን ኣብ ዝመፅእ እውን ክንሓቶ ንኽእል ኢና። ግን ኣነ ዝፈልጣ ሴለር ይኸፍለካ፣ ግን ሴለር ጥራይ ዘይኮነ ዋላ ንስኻ እውን ገለ ሳም ሂደን ስምምዕ ክህልወካ ይኽእል እዩ ማለት እዩ። እቲ ዋጋ ንኣብነት እቲ ሸያጣይ ኣነ ክንድዚ ዋጋ ክጉድለልካ ክእል፣ ኣጀንትኻ እቲ ዘምፅኻለይ ኣጀንት ክልተ ኢኻ ተምፅኦ፣ ንስኻ ባዕልኻ ሃንድል ግበሮ ክብለካ ክእል እዩ። Somehow ግን already indirect ways you got the money ካብቲ ትረኽቦ ኣለኻ። Okay, number four. As we pay more toward the mortgage, is the interest rate gets lower even though the rate signed was fixed? No. ንስኻ እንድሕር እታ ሳይን ዝገበርካያ ኢንተረስት ሬት ን30 ዓመት እንድሕር ሳይን ጌርካያ፣ ንሳ ፊክስድ እያ፣ ኣይትቕየርን እያ። No, ኣይትቕየርን እያ። So the only way ነታ ኢንተረስትኻ ክትቅይራ, you have to be, the only option ከምታ ኢልካያ ዘለኻ ሪፋይናንስ ጥራሕ ኢኻ ክትገብራ ትኽእል። ግን ንስኻ እንድሕር ትዋርድ ናብ ሞርጌጅካ ሞር እንዳኸፈልካ እንድሕር ኬድካ፣ እቲ ቴክኒካሊ ዴይሊ ኢንተረስት ሬት ኣፕዴት ዝኸውን, right? Toward your payment more እንድሕር ናብ ናህካ ሞርጌጅ ሞር ናብቲ ፕሪንሲፓል እንዳኸፈልካ እንድሕር ትኸይድ ኮንካ፣ እቲ ዝተረፈ ፕሪንሲፓል መዓልታዊ ካልኩሌት ክኸውን ከሎ ክውሕድ እዩ። So ውሕድ ፔይመንት እንዳኸፈልካ ትኸይድ። That's all. እታ ኢንተረስት ኣይትቕየርና። ግን ንስኻ let's say 50,000 እንተፀኒሕካ፣ let me say this in here. Let's say 200,000 ነይሩካ ዕዳ፣ then ኣምፃ ኣቢልካ 50,000 ትኸፍሎም። So 150,000 ይተርፍ። So ናይዚ 3% እዩ። እዚ ኣብዚ ከዓ 3% እዩ፣ ኣይቅየርን። ኣብዚ እንታይ ይኸውን ኣሎ? እታ ነቲ ፕሪንሲፓል ናትካ 50,000 ስለ ድሮፕ ዝገበርካሉ ነቲ ናትካ ቀንዲ ዕዳኻ፣ so ናይ 150 ይኸፍል። ስለዚ እቲ ኢንተረስት ኣብዚ ትኸፍሎ ነበርካ ሃይ እዩ፣ ሃይ ኢንተረስት እዩ ነይሩ። ምክንያቱ ናይዚ 200,000 ኢኻ ኢንተረስት ትኸፍል ነርካ። ዴይሊ ኢንተረስት እዩ ካልኩሌት ዝገብር። It's not in my head ሕጂ እቲ ካልኩሌሽን ናይ ኢንተረስት ኣብ ርእሰይ የለን እምበር I have the calculation. So ኣብዚኣ እንድሕር መፂኻ ግን ናይ 150 ኢኻ ክትከፍል። ስለዚ ናይ 150 ካልኩሌሽን ኢንተረስት ኢኻ ክትከፍል። So technically you are lower ትገብሮ ኣለኻ እቲ ኢንተረስት፣ እቲ ትኸፍሎ ገንዘብ ሲ ሎወር ትገብሮ ኣለኻ። Even though that 3% ካብዚ ዘላን ኣብዚ ዘላን ኣይትቀየር ደኣ እምበር፣ እንድሕር toward your principal more money እንድሕር ድሮፕ ትገብር ኣለኻ፣ you can just ናብዚ እውን እቲ ኤክስትራ ማኒ ዝኸፈልካዮ ሎወር ጌርካዮ ኣለኻ። So daily interest rate ናትካ ሲ it's gonna be lower ማለት እዩ። Good question. I like it. Damn, this guy is smart. He must be a real estate agent or whatever it is, investors. Okay, my apologies. I know there are many other questions. Okay, welcome guys. ኣሕዋት፣ ከምዚ ዓይነት ሂብኩም ኣርባዕተ ድዩ ሓሙሽተ ፅሒፍኩም በቲ ፌስቡክ እንድሕር ሰዲድኩምለይ፣ I am so happy to answer this. I would do that. I don't have any problem. My goal, Habesha Education, is to teaching you guys. በቃ ክልና ናይ ምምሃር እዩ ሓበሬታ፣ ካልእ ኣይኮነ። ነንሕድካ ምምሃር እዩ። Alright. Thank you. I don't know why ግን እቲ ላክ ኤንድ ኣብዚ ቅድሚስ ተዓፅያ ገለ ትብለኒ ኣላ እታ ኣሽመይ። Okay, ስለዚ ገለ ሕቶታት ተሊኩም ናብኡ ክንመፅእ እሞ። Welcome ደሱ፣ interesting report. Thank you, thank you ደሱ፣ thank you ሱዛን፣ thank you ነጋሲ። ነጊየ በይ ፀኒሕካ ዳ ኣብዛ ዌልካም ኮርፕስ ነጊየ ሲ ጠፊእካ ፀኒሕካ። Okay. Yes, buy low, sell high stock. Yep, got you. Yes, we can see. ዳሲ, thank you. Yes, okay, ደሱ ደባስ መምራቶም ደጉዛይ ሓቅኻ እምበር ሃውስ ምሕዳርና ግደፍ። Yeah, thanks for learning us. Can I buy Bitcoin in Trading 212? That, well, this is Europe. Trading 12 is not Europe. We are speaking is about USA, Mr. Hagos. So I'm not sure. I don't know ናይ ኤውሮጳ ማለት። እዛ ሕቶ እዚኣ ኣብኡ ትሬዲንግ 12 እንድሕር ኬድካ እንድሕር ቸጊርካያ ክትረኽባ ትኽእል ዶ? I don't know. Can you transfer this ንብርሂን ትራንስፈር ግበረሉ እስኪ፣ ሰርች ግበራ ክንብሎ ኢና ብርሂን። I don't know. ማለተይ ሲ ኣብ USA እንተዝኸውን ነርካ እዚ እምበልናካ። ናይ USA መጀመርያ እቲ ETFs ናይ USA ኣፕሩቫል ገይሮሞ ዘለዉ ሕጂ ማለት እዩ። Alright, yes, it's good voice. Thank you. Yes, we can hear that. Thank you, thank you, thank you, thank you, thank you. ወዲ ሚኪ, what are you doing in here? Okay, good, good, good. Okay, ካሕሳይ ሰላም ደሱ። I know ካብዚ ኣርእስቲ ወፅየ እየ። No, ፀገም ኣይኮነን። Yeah, ናይ ኣሜሪካ ፕሮሰስ ዘለዎም ግሩፕ ሓሙሽተ ክገብሩ ይኽእሉ ዶ ምስ ወዳእኩ? Yes, according to ናይ ትማሊ ቪድዮ እንድሕር ርኢኻያ ካሕሳይ ተኽለ፣ yeah, ዋላ ፕሮሰስ እንተሃለዎም ኢላትኒ ከምታ ትማሊ ሓበሬታ። ኣሕዋት፣ I'm not immigration lawyer ኣይኮንኩን። ናተይ ኣነ I'm a teacher፣ መምህር እየ። መምህር ክኾን ከለኹ እዚ ናተይ እዚ ብዛዕባ ቁጠባ ኢኮኖሚ ብዛዕባ እየ ተማሂረ፣ ብዛዕባ እየ mostly ዘፅናዕኩ ማለት እዩ። ስለዚ maybe እቲ ዝህበኩም ሓበሬታ ምስ ናትኩም ኢሚግሬሽን ሎየርስ ካልእ ካልእ ክትከድዎ ደስ ይብለኒ እዩ። ካሕሳይ፣ እንታይ ዓይነት ፕሮሰስ ከም ትገብር ከም ዘለኻ ሜክ ሹር ምስቲ እንታይ ዓይነት ፋይል ኢኻ ትገብር ዘለኻ፣ ምስ ናይ UNHCR ዝተሓሓዝ ድሕር ዘይኮይኑ ኢላትካ ትማሊ ክትገብር ትኽእል ኢኻ። ፕሮሰስ ካልኣይ ክትገብረሎም ትኽእል ኢኻ። ግን ሜክ ሹር ምስቶም እቲ ኣፕላይ ዝገበረልካ ኣጀንት ምስኡ እውን ዳግማይ ግበራ ማለት እዩ። ትማሊ መሊስና ነርና ኢና። ካብዛ ርእስቲ ወፃኢ እያ። CD እቲ ወለድ ታክስ ክትከፍለሉ ትኽእል ኢኻ? የስ፣ ጉድ ኮሽን ህይወት። ኤኒ ኢንቨስትመንት ኣሕዋት፣ ኤኒ ኢንተረስት ፔይመንት ዝረኸብካዮ፣ ኤኒ ኢንካም ዝረኸብካዮ፣ የስ፣ ካብ 600 ቅርሺ ንላዕሊ እንድሕር ኮይኑ ያ ክትከፍለሉ ኣለካ፣ ናይ ግድን ኢኻ ያ ትኸፍለሉ ማለት እዩ። Thank you, thanks so much for your education. Thanks for learning us. Okay, thanks, very interesting. Okay, thanks ሰላም፣ thanks everybody. So ሕቶ እንተዘይብልና I guess ንሳ ኣይመስለኒ ሒዘያ መፅየ ነይረ ሎማዓንቲ፣ ምናልባት ዝተረፈኒ ከይህሉ። ያ፣ I think 3 ሰዓትን ገለን ጌርና እውን ይኣኽለኒ። ካልእ ሒዘ ነይረ፣ እቲ ባይዊክሊ ኢሉ ሓደ ሰብ ሓቲቱኒ ነይሩ። እሱ እንታይ እዩ ግን ኣብ ካልእ መዓልቲ ከምፃ ትሕሸኒ። ማለት ኣብ ወርሒ ክልተ ግዜ ትኸፍሎ እንድሕር ኮንካ ሞርጌጅካ ሲ what is the difference? ያ፣ ኣብ ወርሒ ክልተ ግዜ ትኸፍሎ እንድሕር ኮንካ ካልኩሌሽን ኣለ። ኔክስት ታይም ከምፃ ይሕዋ ድሓን። So is there any question I can take or bye and go? Bye and go, right? Thank you. Can I go bye? All right. All right, thanks guys. Love you everybody. Don't forget to go to Habesha Education. Habesha Education ከይድኩም። By the way, thank you so much. Let me just go with that channel. I haven't expected እቲ ሓበሻ ኤዱኬሽን ብዙሕ ፓብሊክ ኣይንገብረና ነርና። ሕጂ ግን ብጣዕሚ እዚ I think እንታይ እዩ ጠቂምዎ፣ እዚ ናይ ኢሚግሬሽን ይመስለን ጠቂምዎ። It's 5K. Thank you. 5,000 ሳብስክራይብ በፂሓላ ማለት እዩ። Thank you for you guys. All right, let's go with it. Thank you. ብሩኽ ለይቲ።